በጋይት ሓፍተይ ብጣዕሚ እየ ደመስግነኪ። ኣነ I don't know ድሓቶን ክሳይን የብለይን። ጥራይ ዋዓሮ ዋዓሮ ኣብ ቅድሚ ቢዋይስ ሓወይ፣ ቢዋይስ እንታይ ክብል ደልየ ኣለኹ፣ ንዓመታ ወይ ከዓ ሱን ኤርትራ ከምቲ ንደልዮ ሰላም እንድሕር ኮይና ቱወይ ንኣስመራ ናይ ባፅዕ መዛውር ኩሉ paid by me, okay? ዋዓሮ ዋዓሮ እብለኪ። ማይክ ፍሪ። ያው ዲናይል ወዲእክ ዶ ክብርቲ ሓፍትና ዲናይል? እወ፣ ማይክ ፍሪ። I hope ተረዲእክ። ኦኬ፣ ታንክ ዩ። ኣነ ኣብኡ ከለኹ ንእሽተይ ሕቶ ከቕርብ እየ፣ ኣብ ሪጋ እውን ስለ ዝነበርኩ። ክብርቲ ሓፍትና ኣዴና ዓንተወይ ኣብቲ መግለጺ እንታይ ኢልክን ነርክን? ኣብ 1990 ዓመተ ምህረት ካብ ካናዳ ናብ ኤርትራ፣ ናብቲ ሓራ ዝነበረ መሬት ኣቲኽን፣ ካብኡ ዳይሬክት ናብ ባጽዕ እዮም ሰዲዶምኽን ማለት እዩ። ኣብቲ ናይ ባጽዕ ዝነበረ ሆስፒታል። ሕጂ እንታይ እየ ክሓትት ደለየ ኣዴና ሙሉእ፣ ኣብቲ ግዜ እቲ ግዜታት በዓልክን ክትነግራና፣ ባጽዕ 90 ዓመተ ምህረት እያ እውን ተሓሪራ ናጻ ወጽያ። እቲ ኣዋርሕ እቲ ክስታይ ፍልልያቱ በዓልክን ክትገልጻልና። ግን እቲ ስምብራት ናይቲ ህዝቢ ብናፓልም ዝነደደ፣ እሱ ጥራሕ ዘይኮነ እቲ ኣብ ልዕሊ ህዝቢ ኣውሪድዎ ከቢድ፣ እዚ እዋኑ እዋን ናይ ፈንቅል እዩ እውን ዝበዓለሉ ዘሎ እዋን። I hope ንስኽን እውን ኣብቲ እዋን እቲ ናጻ ስለ ዝነበረት ባጽዕ ኢኽን ንባጽዕ ተወዚዕክን፣ ኣብኡ ኣገልግሎት ብተወፋይነት ኩሉ ዓቕምኽን ኣበርኪትክን። ጸኒሕክን ዶ እቲ ስምብራት ቁስሊ ናይ ህዝቢ ተቐማጢ ህዝቢ ባጽዕ፣ ከምኡ እውን ተጋደልቲ ከመይ ነይሩ እቲ ህሞት? ማለት በቲ ንሪኦ ናይ ቅብጸት ዘሎ ዶኩሜንት፣ ህዝቢ ባጽዕ መሬትን መንድቕን ሓደ ከም ዝኸውን ገይርዎ መንግስቱ፣ ቀቢጽዋ እዩ ንኤርትራ ዝቐበጻ፣ ናይ ቅብጸቱ ክስታይ ከኣ ኣርእዩ እዩ። እንታይ ይመስል ነይሩ እቲ ህሞት? ምኽንያቱ ብፍላይ ብዝያዳ እውን ኣብ ናይ ሕክምናዊ ክስታይ ስለ ዝነበርክን፣ እንታይ እቲ ሃዋሁ ከመይ ጸኒሕክን? ከመይ ክትገልጻልና ቁሩብ ተኽኢልክን ንድሕሪት ተመሊስክን? እቲ ስምብራት፣ እቲ ቁስሊ ጸኒሑክን ዶ? ኣብ እዋኑ ኣርኪብክንኦ ዲኽን? ደንጒኽን? ክትገልጻለይ ቁሩብ ኖ ምስቲ ናይ 90 ዓመተ ምህረት ናብ ባጽዕ ዝኣተኹማ። ሕራይ ሓይሊ መንእሰይ፣ thank you። መጀመርያ ዙር ቅጭን 10 ግዜ ተክስት ትገብር ኣሎ። ባዕልኻ ተሰሪዕካ ማይክ ሓዝ እሞ ዙር ቅጭን ዘለካ ሕቶ ትሓተኒ። ደሓን ፈልጠካ እንድየ ናይ ህግደፍ ምዃንካ፣ no problem። ኩልና ከምኡ ኢና ነይርና፣ ግዲ የብልካን። እቲ ሕቶኻ ክምልሸልካ እየ። ካልእ እዛ ሕቶ ናይ ሓይሊ መንእሰይ ወደይ፣ ሓቅኻ። ኣነ ኣብ መወዳእታ ወርሒ ናይ፣ ኣብ ዲሰምበር 1990 እየ ኣትየ ኣብ ባጽዕ። ሕጂ እወ ከምቲ ዝሓለፈቶ እታ ከተማ እቲኣ ተደብዲባ እንድያ። ሓዊ ዝሓረረ ናይተን መካይን፣ ኣብቲ ዝነበርኩሉ ከባቢ እተን መካይን ብኣየር ዝተደብደባ ምስ ኣእካል ገለ ጽዒነን ዝነበራ ገለታት ይመስለኒ። ኣብኡ ሓዊ ዝነደደ ክፉእ ትርኢት ኢኻ ትርኢ። ኩሉ እቲ ህንጻታት ብነፈርቲ ተደብዲቡ ዝዓነወ ዝተጨላለፈ፣ ሬሳታት ከይተረፈ ናይቶም ናይ ኢትዮጵያ ሰራዊት ኣብቲ ባሕሪ ዝኣተወ ኣዕጽምቶም ኣብኡ ትርኢ ኢኻ። ብጣዕሚ ዘሰክሕ ነይሩ። ማለት ሕልፍ ክትብል ክትሪኦ ከለኻ እቲ ኩሉ እቲ በሰላ ናይቲ ኲናት ዝሓለፈስ የሰክሓካ እዩ። ዳርጋ ከሕምመካ እውን ይኽእል። ኣብኡ መራኽብ ብታንክታት ዝዓነዋ፣ እተን ታንክታት ጥሒሰን ዝኣተዋ ባጽዕ ተመሳቒለን እተን ናይ ተጋደልትና ታንክታት። እቲ ቤተ መንግስት ናይ ኢትዮጵያ ዝነበረ እሱሞ ዝተረፎ የብሉን። ዋዕ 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 ኢሉ ክፉእ ትርኢት እንዲኻ ትርኢ። ሕጂ እቲ በሰላ ናይ ኲናትሲ ብጣዕሚ ዘስካሕክሓካ እዩ። እቲ ህዝቢ እውን መሻኪን ክፉእ እዩ ነይሩ እቲ ኩነታት፣ ኣነ ዝረኣኽዎ። ከምቲ ዝበልኩኻ እቲ ሆስፒታል ኣብኣ ጽብቕቲ ሆስፒታል ነይራ፣ ኣብኣ እየ ነይረ። ሶሪ፣ ኣብኣ ከለኹ ሓገዝ ክኸውን፣ እታ ሆስፒታል ዝነበረት፣ እታ ኣብ ግራር ዝነበረት ዶ ኲን፣ ኣብ ግራር ዝነበረት ድያ? ኣብ ግራር ዝነበረት። ኖ፣ ኖ። እታ ዓባይ ሆስፒታል ዘይኮነት፣ እዚኣ ንእሽተይ እያ። ርእሲ ምድሪ እዩ ዝበሃል መስለኒ። እንታይ ኮይነ ከ ሽሙ ደይጽናዕክዎ ዘለኹ? ኦኬ፣ ኣብ ርእሲ ምድሪ፣ ኣብቲ ሳቦያ ርእሲ ምድሪ ውሽጢ ባጽዕ ማለት እዩ። እዚ ርእሲ ምድሪ እቲ ወደብ ዘለዎ ውሽጢ ባጽዕ እዩ። ጥቓ እቲ ወደብ ገጹ፣ ኣብቲ ናይ ወደብ ኣከባቢ። ኣብኡ ልክዕ ዘይኮነ ምስኡ ዝቐረበሲ፣ እንድዒ እታ ባጽዕሲ ብሽማ ብገለ መሊአ እውን ብዙሕ ክብል ኣይክእልን እየ፣ ዋላ ኣብኣ ተቐሚጠ ከለኹ። እዚ ዝነበርክዎ ግዜ ማለት እየ። እወ፣ ሕጂ እቲ ቁስሊ ናይቲ ህዝቢ፣ 8 ወርሒ ነዊሕ ኣይኮነን ማለት ብናፓልም ዝነደደ ህዝቢ፣ ኣብ ውሽጢ 8 ወርሒ ዝሓዊ ቁስሊ እውን ኣይኮነን። ክሳብ ሕጂ እቲ ቁስሊ ኣሎ ዝሳቐዩ በቲ ናፓልም ዝተደብደበ ህዝቢ ባጽዕ። ንዓኽን ግን ኣብቲ እዋንቲ ነቲ ሃዋሁ ከምዚ ሕጂ ክትብሎ ጸናሕክን ገለ ዘማች ዓጽሚ ናቶም መግቢ ዓሳ ኮይኖም ኣብቲ ገማግም ባሕሪ ይረኣዩ ነይሮም። ኣብቲ ህዝቢ ዝጸናሓክን ስቓይ ናይቲ ዝሓለፍዎ ቅድሚ 8 ወርሒ ስኸና ምታኹን ወይ 7 ወርሒ ዝወሰደ። ሓንቲ ኣብነት ክበልኩም። እወ፣ ሓቅኻ። ከመይ ነይሩ እቲ ሰብ፣ ነፈርቲ ሲ ዋላ ዝሓልፋ፣ ኣነ ብዕድል ኣብ ዝነበርኩሉ ግዜ ደብዳብ ኣይነበረን፣ ግን ይዝንብያ ይሓልፋ እየን። ሕጂ ተዳሂሉ እዩ እቲ ሰብ። ኣነ ስለ ከምኡታት ኤክስፒሪየንስ ዘይነበረኒ፣ ኣንተ ጆኽን ገለ ሓንቲ ይገብሩናን እዮም ገለ መለ ትብል። ግን እተን ዝነበርኩን ዝሪአ ስድራ ቤት ዝነበረ ኣትዮም ዝነበርኩ እንዳ ወድሞ ዓሪፈ ነይረ በቲ ጥቓ ሆስፒታል ስድረ ገዝኦም ካብ ነቶም ተጋደልቲ ዘጻበሎም ኢለ ምስኣቶም እየ ተቐሚጠ። ናዳታ ሰበይቱ ሲ ብፍርሒ ሲ ሓንጎላ ዳርጋ ከይትስሕት ኢኻ ትፈርሓ ነርካ። እንታይ ከ ኣጋጢሙ? እታ ዝኣተኹላ ንባጽዕ መዓልቲ፣ ኣብቲ ሆስፒታል እየ መጀመርያ ሪፖርት ገይረ። ካብኡ ጎረቤቶም ስለ ዝነበሩ ኣብኡ ናብቶም እንዳ ወድመይ ኣትየ ማለት እዩ። ሕጂ ጓል እሞኦም ጓል ኣኮኣ መጺኦም ዶ ገለ መለ ኢለን እተን ጎረባብቲ ኩለን ተኣኪበን ቡን ገይረን ተኣኪብና፣ ክንሕጎስ ናይ ዝተራኸብና ድሕሪ እዚ ኩሉ መስዋእትን ደብደባን ናይ ባጽዕ ተባሂሉ ተኣኪብና ክነዕልል ክንብል ከለና ኣብ መንጎ ህዝባዊ ግንባርን ኣብ መንጎ ወርልድ ፉድ ፕሮግራም ምስ ደርጊ ሓደ ስምምዕ ተገይሩ ነይሩ። ወደብ ባጽዕ እኽሊ ሒዛታ መርከብ ክትመጽእ ንባጽዕ እሞ እቲ ዝመጸ እኽሊ ፍርቁ ንህዝባዊ ግንባር ፍርቁ ከኣ ንደርጊ ክምቀል። እዚ ስምምዕ ቅድሚ ኣነ ምምጸይ ኣትዮሞ ዝነበሩ ውዕል እዩ። ሕጂ ደርጊ ናይ መወዳእታ ደብዳቡ ክገብር ግዲ ሓሲቡ ኮይኑ ዋንስ ኤንድ ፎር ኦል ካብ ማእኸል ባሕሪ ሓደ ሚሳይል እታ ዝኣተኹላ መዓልቲ እየ ዝብለኩም። ቅድሚ ደብዳባት ነይሩ ክኸውን ይኽእል። ኣነ ከምኡ ዓይነት ድምፂ ሰሚዐ ኣይፈልጥን። እቲ ኢር ድራም ናተይ ዘይተተኮሰ ከማን ገሪሙኒ እዩ። መፅያ እዛ ሚሳይል ሽዋህዋህዋህዋህ ዝብል ድምፂ ብጣዕሚ ከቢድ ድምፂ ሰሚዐ ዘይፈልጥ ዓይነት ድምፂ ይወደቕ ኣሎ። ሕጂ እቲ ገዛውቲ ናይ ባፅዕ ድልዱል ብክሳያት ዝተሰርሐ ኮይኑ እምበር ከምዚ ገዛውቲ ናይዝን ከም ናይ ፈኩስ ኣሰራርሓን ነይሩ ተዝኾን ኩሉ መዓነወ። ሽዑ ኩሉ ዝሓመድ እታ እንታይ ኹም ትብልዋ ፋን ናይ ላዕሊ ነይራ ትኸይድ ንሳ ተመንጢላ፣ ዘሊቓ ካብቲ ቦታኣ እቲ ሓመድ ኣብ ርእስና ናብ ኩሉን ኩሉ ነብስና ንኽደን ኣለና። ኣንተ እንታይ እዩ ተበልካ? ሕጂ ዕድል ዝገበርናዮ እቲ ሚሳይል ኣብ ክንዲ ኣብቲ መሬት ኣብቲ ቸመን ተወዲቑ ነይሩ ተዝኸውን ንኩልና መጥፋእና ነይሩ እንተደምሰስና። ግን ኣብ ምንታይ ወዲቑ? ኣብ ገምገም ባሕሪ ተሸኺላ ተሪፋታ። ጥራይ እቲ ድምፂ ናታ እዩ ዝኩሉ ዕንወት ደሓር እንዳተጓየ መፂኦም ተወዲእና ጠፊእና ከይንኾን መፂኦም ከናድዩና እንታ ደሓን ኢና ንሕናስ ሓንቲ ይኮናን ኣለና። ኣብ ትሕቲ መሬት ከዓ እንታይ ሽሙ ሰሪሖም ነይሮም መዕቆቢ ናይ ነፈርቲ ክመፃ ከለዋ ኣብኡ ንዑ ንዑ ተባሂልና ኩልና ተኣኻኺብና ኣብቲ ጉድጓድ ኣቲና ማለት እዩ። ንሳ መወዳእታኣ ኮይና እታ ድምፂ ብድሕሪኡ ነፋሪት ኣይተደርበየት፣ ሚሳይል ኣይተደርበየ። ናይ መወዳእታ ክስምዓና ኢሉ እዩ መስለኒ ግዋ። ሽዑ ሓንሳእ ከይፀንሐት ድሕሪ ክንደይ ድሕሪ ክልተ ቀነ ኣቢሉ ኸውን እታ መርከብ ኣትያ እኽሊ ፅዒና። ገርም እዩ፣ እዚታት ሓሊፈዮ ነይረ ከይነገርኩኹም። ሕጂ ናይ ዩናይትድ ኔሽን መካይን ካብ ኣስመራ ይመፃ ማለት እዩ። ባንዴራ ናይ UN በልበል እንዳበላ መን ዝውረን እንተልኩም ኢትዮጵያውያን ዘዊሮም ናብቲ ወደብ መፂኦም። ሕጂ እሳቶም ክሳዕ ጊንዳዕ እዮም ዝመፁ፣ ክሳዕ ግንበር ጊንዳዕ። ኣብኡ ህዝባዊ ግንባር ናታ ሰራዊት ሰዲዳ ከዓ ንዓታቶም ኣሰንዮም ንወደብ ባፅዕ የምፅዎም። መፂኦም እተን ናቶም ብፅሒት ፅዒኖም መዓት መካይን ኮይን ዓበይቲ ትራክስ ናይ UN ተፃዒነን ናበይ ይኸዱ? ናብ ገርጉሱም ይወስድዎም። ኣብኡ በሊ ሰትዮም ተኸቢሎም ርእኻ ናይ ፖለቲካ ኣካይዳ ፅቡቅ እዩ ነይሩ ሽዑ። ኣብኡ መግቦም ደሎ ገለ ደሎ ንሕና ወንበዴ ኣይኮናን በዓል ኣይኮናን ንወል ከምዚ ጌርና ኢና ኢሎም ናይ ፖለቲካ ጉስጎሳ ፅቡቅ ኤርትራውያን እውን ነይሮም እዮም ዘወርቲ ናይተን መካይን ጥራይ ኢትዮጵያውያን ኣይኮኑን። ኣእካሎም ፅዒኖም ኣቢሎም ኣብ ዒዖም ሰትዮም ሓደ ሓደ ግዜ ይሓድሩ እዮም ኢሎም ኣብኡ እንተዘይኮነ ብቐጥታ ኣሰንዮም ከዓ ክሳዕ ኣብቲ ግንባር እንታይ ክትብሎ ዝበልኩ ዓንቶ ጊንዳዕ የብፅሕዎም። እቲ ናይ ኢትዮጵያ ሰራዊት ከዓ ካብኡ ተቐቢሉ ሒዝዎም ንስመራ ኣቱ። ከምዚ እንዳተገብረ ክሳዕ መወዳእታ ክሳዕ ግዜ ናፅነት ተኹሲ ነበረ፣ ሚሳይል ኣይተደርበየ። ጠጠው ኣብልዎ ተባሂሎም እንድዮም ብUN ሲ ጠጠው ከብልዎ ደርጊ ተነጊሮም እዮም። ከይድብድቡ ሓደ ካብቲ ስምምዕ እዩ ነይሩ ማለት እዩ። ካብኡ መስተርሆት ረኺቡ ህዝቢ ባፅዕ ነታ መርከብ ንመጀመርያ ክትኣቱ ከላ ኣብኡ ከይድና ተቐቢልናያ። ክንደይ ዕልል ተባሂሉ ዕምበባ ተነፂጉላ፣ ዕምበባ ተነፂጉላ ተሳኢላ ተሓጒስና ሰላም ክኸውን እዩ፣ ህዝቢ ባፅዕ ተኹሲ ኣይከጋጥሞን እዩ ብድሕሪ ሕጂ ተባሂሉ። ብከምዚ እዚኣ ሓሊፈያ ዝነበርኩ እያ። እዚኣ ሓንቲ ካብተን ተመክሮ ግርም እዩ ዝብለካ። ከይዶም ኣሰንዮም የብፅሕዎም ናብቲ ግንባር፣ እቲኦም ከዓ ተቐቢሎም ነስመራ ሒዞሞም ከዱ። ሕጂ እንታይ ነይርዎም ከም ንሰምዖ ነበርና፣ ከምዚ ርኢና ከምዚ ሰሚዕና ኢልኩም ከይትዛረቡ ተባሂሎም ነቶም ዘወርቲ መካይን ሓደ ሓደ ግዜ እውን ይቕይርዎም መታን እቲ ወረ። እሳቶም ግን ዓጂብዎም እዩ፣ ገሪምዎም። ከምዚ ዝኣመሰለ ስነ ስርዓት፣ ከምዚ ዝመሰለ ኣካይዳ ዘለኩም ንስኻትኩም ዳ ወንበዴ መዓስ ኢሎም ብኣድናቆት ይገልፅዎም ነይሮም እቶም ናይ ኢትዮጵያ ልኡኻት ዝመፁ ዝነበሩ ኢትዮጵያውያን። ስለዚ ኣብኡ ከለኻ እቲ ዕላማኻ ትገልፅ፣ ኣብኡ ከለኻ ከዓ እቲ ሓገዛት ዝመፅእ ነበረ ኣካል ንህዝብኻ ክትህቦ፣ ንተጋደልትኹም ንህዝብኹም ነይሩ ማለት እዩ። እሞ እዚኣ ክብል እየ ዝደሊ። እንደ መሊሰልካ ደለኹ ሓይሊ መንእሰይ? እወ መሊስክናለይ ኣለኽና ኣዴና ሙሉእ። ኣብኣ ግን እንታይ ወሲኽክናላ ኣብዛ መጠረሽታ ብፍላይ ዝበልክና፣ ማለት ኣብቲ እዋንቲ ምስቲ ዝነበረ ፃዕቂ ውግእ ናብ ኣስመራ ናብ ዓሰብ ገፁ ዝቐርብ ዝነበረ ሓይሊ ህዝባዊ ግንባር ኣብቲ እዋንቲ ማለት 6 ወርሒ 5 ወርሒ ተሪፍዎ ነይሩ ናፅነት። እንተኾነ ምስቲ ትብልኦ ዘለኽን ህዝባዊ ግንባር ከም ስርዓት ኣብቲ እዋንቲ ከም መንግስቲ ኦፕሬት ይገብር ነይሩ ምስ ማሕበረሰብ ዓለም ማለት እዩ። ማለት ማሕበረሰብ ዓለም እምነት ተሕዲሮም ምስቲ ንሶም ዝሃብዎ ወይ ናቶም ምትእትታው እቲ ተፈላጥነት ኣፍ ደገ ናፅነት ኤርትራ ቀሪቡ ከም ዝነበረ ንዕኡ ከመይ ከ ስምዒት ሂቡክን? ማለት ሲ እቲ ናፅነት ኣብቲ እዋንቲ ማለት ማሕበረሰብ ዓለም መፂኦም ኣብኡ ከራግፉ እንካን ሃባን ኣብ ግንባራት ኬድካ እሞ ከዓ ነዊሕ እውን ኣይወሰደን፣ 90 ዓመተ ምህረት ወርሒ 12 ዝነበረ እዋናትን ርኢኻ ብድሕሪኡ ዝሓለፈ ናይ ኣዋርሒ ጉዳይ ነይሩ ናፅነት ክትመፅእ 91 ወርሒ 5 ተርኢናዮ ማለት እዩ። ንዓኽን እንታይ ዓይነት ርድኢት ካብቲ ሃዋህው ዝነበርክን ቁሩብ ኣብኣ እውን ድሕሪ ተመሊሰ ናትክን ክስታይ እንታይ ኣብኡ እውን ስለ ዝነበርክን ካብ ኤሮፓ ካብ ኣሜሪካ ወይ ካናዳ ኬድክን ምስቲ ዝነበረ ሃዋህው ኣብ ኣስመራ ዝነበረ ህዝቢ እውን ነቲ ስኽን ዝረኣኽኖ ሃዋህው ኣብቲ እዋንቲ ሜይቢ ካልእ ርድኢት እውን ክህልዎ ክእል እዩ። ናትክን እንታይ ይመስል ነይሩ? ምስቲ ዓለም ምትእትታዋ ኩሉ እቲ ዝረኣኽኖ ናይ እንካን ሃባ ምቅብባል መንግስታዊ ዓይነት ኣሰራርሓ እዩ ዝመስል ቁሩብ ነው። ምስ ማሕበረሰብ ዓለም ኣብ ከምዚ ክስታይ ኣቲኻ ከምዚ ዓይነት ኣገልግሎት ክትህብ ብፍላይ እውን ናብ ፀላኢኻ ዝኸይድ ረድኤት ነዚ ከመይ ርኢኽንኦ ኩሉ ኣዴና? ብለ ኣለኹ መስለኒ ማይክ። ውይ፣ እዚ ደኣ ዋ ሞራል ናይቲ ሰብ ላዕሊ ተተኩሱ ኢለካ እንዴ። እዚ ብመንግስቲ ደረጃ ብናይ ማሕበረሰብ ዓለም ደረጃ ተኹሲ ከይትገብሩ ኢሎም ንሓደ መንግስቲ ትዋግኦ ዘለኻስ ገንዘብ እዚ እኽሊ ሓገዝ ክንሰድድ ኢና እሞ ፍርቁ ንዓኹም ፍርቁ ንዕኦም፣ ንባዕሉ እቲ ተጋዳላይ ነቶም ኣውቲስታታት ነዘን መካይን መሪሖም ዝመፁ ተቐቢሉ ኣብሊዑ ስትዩ፣ እቲ ዕላማ ናይቲ ቃልሲ ኣረዲኡ ክልእኾ ከሎ እኮ እቲ ናይ ደርጊ ሓይሊ ሽዑ ወዲቑ እኳ እዩ ነይሩ። ዋላ ሓንቲ ብሞራልኹም ብኻልእኹም እቲ ሰራዊት እቲ ተሰኪሙ ዝኸይድ ነበረ እኽሊ ኣገልጋሊ ናይ ደርጊ እውን እኮ ንዕቕዎ እኮ እዩ። እዚኦም ደኣ መንግስቲ እንዲዮም እንታይ ወንበዴ ኮይኖም ኢሉ ባዕሉ እውን ግምት ክህብ ጀሚሩ ማለት እዩ። ስለዚ እቲ ሞራል ናይ ህዝብና ላዕሊ ዝበፅሓሉ እዩ ነይሩ። እቲ ናፅነት እወ፣ ሕጂ ምስኣ እንታይ ደ ክብለክ እንደለየ ኣዴና በጋይት ምዚ ናይ ሕጂ እንደ ከምፅኦ ደለ ፅቡቅ ኣለኽን። እወ። ኣብዚ እዋን እዚ ህዝብና ረድኤት ንኸይረክብ ንልዕሊ 20 ገለን ዓመት ዝተሓረመ ህዝቢ እዩ። ኣብቲ ክሊ ናይ ቀርኒ ኣፍሪቃ ዋላ ኣብ ኣፍሪቃ ኢና ዘለና ማለት፣ ሕፅረታት ኣሎ። እዚ ይርዳእና እዩ፣ ዋላ ብፅፍርና ዝብል ጭርሖ ይሃሉ። ነዚ ኩሉ ረድኤት ህዝቢ ኤርትራ ተኸልኪሉ ነይሩ። ኣብቲ እዋን እቲ ግን ንፀላእቲ ከማን ረድኤት ንክኸይድ እቲ ቃልሲ ህዝባዊ ግንባር ኣመስኪሩ እዩ ንማሕበረሰብ ዓለም። ከምኡ እውን ንፀላእቲ ኣረዲእካ ክስታይ ምግባር ነይሩ። ኣብዚ እዋን እዚ ኢትዮጵያ ሓንቲ ካብተን ኣብ ኣፍሪቃ መራሒት እያ፣ ብሓገዝ ተመዊላ ትመሓደር ሃገር። እንተኾነ ነዚ ሕጂ ኣቲናዮ ዘለና መድረኽ እቲ ዝርከብ ዝነበረ ሓገዛት ብኤርትራ እዩ ክኣቱ ማለት እዩ፣ እንድሕር ዘይተጋጌ። ነዚ ከመይ ክትሪኦ ትኽእላ? ንነዊሕ ዓመታት ተሓሪሙ ዝነበረ ዝኾነ ሓገዝ ንኸይረክብ እዚ ህዝቢ እዚ፣ ዝኾነ ሓገዝ፣ ኣብዚ እዋን እዚ ከዓ እቲ ኣጠቓቕማ እቲ ወደብ ናይ ኤርትራ፣ ብፍላይ ኤርትራዊ መንግስቲ ኣብ ዝተኸለሉ እዋን፣ ኣገልግሎቱ ንኢትዮጵያ፣ እቲ ናይ ሓገዝ፣ እቲ ናይ ኢትዮጵያ ተመዊላ ትነብረሉ ብኡ እዩ ክኣቱ እሞ ከመይ ነዚ ኸ ትሪኦ? ምስቲ ናይ ሽዑኡ ኣብቲ እዋንቲ ኣብ 90 ዓመተ ምህረት ማለት እዩ፣ ኤርትራ ጋና ብምሉእ ከይተሓረረት ከላ ግን ወደባታ ኣብ ትሕቲ ደቂ ሃገር ቁፅፅር ዝነበረሉ ምስ ዓለም ነጎሽኤት ትገብረሉ ዝነበረት እያ። ምዚ ናይ ሕጅን ህዝብና ረኺብዎ ዘሎን ኣጠቓቕማ ወደብን ሓገዝን ከመይ ትሪኦ? እንታይ ዝገበረ ህዝቢ እዩ ትብሎ? መቸም ዓለም ምስ ዝሓየለ እንድዩ ህዝባዊ ግንባር ወይ እቲ ሰውራ ኤርትራ ኣብቲ ዝተሓተ ደረጃ ከሎ ዓለም ቁልሕ እውን ትብለና ኣይነበረትን። ኣብ ሻድሻይ ወራር ንኣብነት ዋ ክጠፉ እዮም እዚኣቶም ዳ ዋላ ሓንቲ ምስ ሓያል መንግስቲ እዚ ሲ፣ ምስ ኩሉ ሓገዛቱስ እዚኦም ጎሪላ ፋይተርስ ስቕ ኢሎም እዮም ዝጠፍኡ ዘለዉ ትብለና ዝነበረት ሰዓት ክትድግፈና ኢላ እውን ኣይሓሰበትን። ብዝኾነ ነቲ ህዝቢ፣ ነቲ ሰላማዊ ህዝቢ እውን እንታይ ዝገበረ ህዝቢ እዩ ኣይትደብድቡ፣ እዚ ትግበሩ ኢላ እውን ዋላ ብሕቡራት ሃገራት ዝወፀ ኩነኔ ንመንግስቲ ኢትዮጵያ ኣይነበረን። ድሕሪ እዚ ኩሉ ግን ድሕሪ በዓል እንታይ ኢኻ ትብሎ? ናይ ዓወታት ናይ በዓል ኣፍዓበት እቲ ወሳኒ ዝነበረ ናይ ዓወት ኣፍዓበት ዓወት ንዓለም ዘደነቕ እቶም ሰለስተ ራሽያንስ መሓዝ ብድሕሪኡ ቀፂሉ ከዓ ናይ ወደባዊት ባፅዕ ሓራ ምግባር ሚዛን ሓይሊ ናባና ዘንዝዩ ከም ዘሎ ንሕና ንዓወት ቀሪብና ከም ዘለና ምስ ተረድኦ ዓለም እኮ ምስ ዘውፃ እያ ትኸይድ። ናይ ሓቂ ዝበሃል ደገፍ እኮ የለን እዩ። ናይ ሓቂ ደገፍ ነይሩ ተዝኾን ደኣ በዓል የመን ደኣ ሕጂ ደኣ ጠጠው ዶ የብልኦ እቲ ኩናት? ናይ በዓል ሲርያ ደኣ ጠጠው ዘይብል። ግን ሓቂ ዝበሃል የለን ኣብዚ ዓለም እዚ ከምዚ ንሪኦ ዘለና። ስለዚ ንሕና ሚዛን ሓይሊ ናባና ከም ዝዘዘወ ምስ ፈለጠት ዓለም ዋላ ሙሉእ ብሙሉእ እኳ ኣይትደግፈና እምበር ብኢደ ዙር ብወርልድ ፉድ ኦርጋናይዜሽን ገይረን ሓገዝ ክህባና፣ ንኢትዮጵያ ጠጠው ከተብል ምድብዳብ ውዕል ኣትየናኣ ማለት እዩ። እዚ ዘይሕለም ዝነበረ ነገር እኮ እዩ። ሓይሊ ናይቲ ሰውራ ስለ ዝበርትዐ ናፅነቶም ክረኽቡ እዮም እዚኣቶም ፅባሕ ኢሎም ስለ ዝኣመኑ እዮም። ስለዚ እዚ እዩ ነይሩ። ብወገን ናተይ እንተኾንካ ከም ስምዒት እታ ናፅነት ደኣ ትመፅእ ከም ዝኾነ ደኣ ርኢናያ እንዲና እታ ብርሃን ድሕሪ ኣፍዓበት ዝነበረ ዓወት ንከተማ ባፅዕ ከዓ ሓራ ምውፃእ ወሳኒ ተራ ከም ዝነበሮ ናፅነት ኤርትራ ትቐርብ ከም ዝነበረት ንኩሉ ብሩህ እዩ ነይሩ። ሕጂ ኣነ ኣብቲ ከተማ ባፅዕ ዝነበርኩሉ እቲ ምቅብባር እቲ ምቅርራብ ናይ ፋይናል ኩናት ይቕረብ ከም ዝነበረ ይግለጸልና ነይሩ። ዋላ እኳ ብዕለ ኣይበልዎ ደኣ እምበር በቲ ሰራርሓ ኣዴታት ክስንክታ ጣይታ ኣንቂፀን ኮረሾ ብክሻታት እከብ ነይሩ። እዚ እንታይ ማለት እዩ? ንወራር ትቕረብ ከም ዘለኻ ናይ መወዳእታ ንኩናት ትቕረብ ከም ዘለኻ እዝን እዝን ክብል ኣይደልን እየ እምበር ምስቶም ሓለፍቲ ናይ ሰራዊት እውን ኢንፐርሰን ምስ ጀነራል ስብሓት ኤፍረም ተራኺበ ነይረ። እሱ እውን ቁሩብ ዝገለጸለይ እቲ ወታደራዊ ክሳት ኣይነግሩኻን እዮም። ክፈልጥ ኢለ እውን ኣነ ይግደድን እየ። ስለምንታይ ናተይ ሓላፍነት ኣይኮነን። እሱታት ክፈልጥ ኣይግደድን እየ ማለት እየ። ክሓተሉ እውን ኣይደልን እየ። ግን በቲ ኣክቲቪቲ ዝግበር ዝነበረ ንቐርብ ከም ዘለና ረኣይካ ነይሩ። ኩሉ ይቀራረቡ ነይሩ። ስለዚ ተስፋ ነይሩና፣ ሙሉእ ተስፋ። ሕጂስ በቃ እንታይ ደኣ ተሪፉ? ኩናት ናይ እንታይ ዝበሃል እቲ ሓደ ዝበልኩም እቲ መንገዲ ይባፅዕ ዘሎ ብርቱዕ ኩናታት ኣብኡ ካየድ ነይሩ እዩ። መዓልትን ለይትን እዩ ዝኸይድ ነይሩ። ናይ ጊንዳዕ ንሱ የሰክፈኒ ነይሩ። ሓደ ሓደ ግዜ ትሰምዖ ኢኻ እቲ ዓበይቲ ቦምባታት ክትኮስ ከሎ መዓስ ኮን ክውዳእ ኸውን ትብል ኢኻ። ግን ታዕወት ናባና ምዃኑ ቀሪብና ከም ዘለና ተረዲእኒ እዩ። ክሳዕ ግንባር ደቂ ኣምሓራ እውን ከይደ ነይረ። ብሩባ ሓዳስ ጌርና ብዓዲ ቀይሕ ጌርና ናብ ግንባር ደቂ ኣምሓራ ከይደ ነይረ። ርኤ እቲ ናይ ኢትዮጵያ ሰራዊት ኣምታይ ተሓፅሎ እቲ ኣትዮም እኮ እዮም ደቂ ኣምሓራ ሲ ከምዚኣ ጌርካ ኢኻ ትሪኣ ብዓይንኻ ብመነፀር ዘይኮነ። ስለዚ ቀሪቡ ከም ዝኾነ እቲ ዓወትና ደኣ ንሕና እኳ ናይ ወታደራዊ ክሳይ ንፍለጥ እምበር ኣብኡ ከለኻ ስርዳእካ እቲ ንፋስ ከመይ ኣሎ ቀሪብና ከም ዘለና ኩሉ ፅቡቅ ሓበሬታን ተስፋን እዩ ነይሩ። ኮይኑ ከዓ እቲ ነገር ከይተመለስኩ ከለኹ መንገዲ ከለኹ እኳ እያ ሃገር ነፃ ወፅያ። ኣእተኹን እኮ ንካናዳ። ስለዚ ንሱ ምልክቱ እዩ ነይሩ ማለት እዩ። ናይ ሓቂ ከዓ ተዓዊትና ኢና ነርና። ሕጂ እውን ተዓዊትና እኮ ኢና። እታ ሃገር እኮ ልዕላዊት ሃገር ኮይና ኣላ። ጥራይ እቲ ስርዓት እንታይ ምዃኑ መበገሲኡ ዘይትፈልጦ ንህዝቡን ንሃገሩን ዝድቁስ ከይትምዕብል ሃገር ጅሆ ሒዝዋ ዘሎ። እዚኣ ግን ኢሳያስ ኣፈወርቂ ባዕሉ ይኽምልሽ። እንታይ ኮንካ ኢኻ ከምኡ ጌርካ ተባሂሉስ ካብ ኣፉ ንሕና ንግምት ጥራይ ኢና ዘለና። ንህዝቢ ዝጸልእ ንህዝቢ ኤርትራ ዝጸልእ ነታ ሃገር ዝጸልኣ እንታይ ኢሉ ተጋደሉላ 30 ዓመት? እንታይ ኣጀንዳ ስለ ዝነበረ እዩ 30 ዓመት ከርቲቱላ ተመሊሱ ከምዚ ገይሩ ክረግፃን ንድሕሪት ክመልሳን ንህዝባ ኣደዳ ስደትን ሞትን ክኸውን? እዚ ብሓቂ ተመራመርቲ ዳሕራይ ከም ታሪክ ክፅሕፍዎ ዝኽእሉ እዮም። ግን ዘሕዝን ፍጻሜ እዩ። ናይ ብሓቂ እቲ ኩሉ ውሕልነት፣ እቲ ኩሉ ትብዓት፣ እቲ ኩሉ ጅግንነት ንዓለም ዘደነቐ ኣብ ከም ውዳቕና ናይ ብሓቂ ይሕዝን የብክ እምበር ትበክ እኳ ኻ ኣይክራይ ኦን ይነግረኩም ኣለኹ። እዚ ናይ ቃል ደይኮነ ንሓሳ ክዛረበኩም ከለኹ ኣብዚ እውን መንዲለይ ቀሪበ እየ ዝዛረብ። እዚ ኩሉ ሕድሪ ናይ ስዋኣትና ከንቱ ስለ ዝኾነ ትበኸ የለኩም። ሓዋትና ንደቅናን እኮ እዮም ትሕቲ መሬት ኣትዮምሉ ዘለዉ ብዘይ ዕድሚኦም ብርሃን ከይረኣዩ ቆልዑት ከይወለዱ። ደሓን ይኽሕሰና ኸውን ኣምላኽ ሓደ መዓልቲ። እዚ ጸልማት ዘሪፉስ ብርሃን ዝርእየሉ ህዝብና ሓፂር ክኸውን ትምኒተይን ጸሎተይን እዩ። ወዲኤ እየ። ኦኬ፣ ኣዴና በጋይት፣ ኣዴና ሙሉእ። ኦኬ፣ እታ ሕቶ እኮ ደሓር ካልኣይቲ እታ ናይ መጠረሽታ ምስዞም ድሕሪት ዘለዉ ክትልክማለ ኢኽን። ሓፍትና ኣስቴር ኣለኹ ዶ? ኣስቴር ነይራ እንደከ፣ ተዓብያ ኣላ እታ ኮምፒውተር ተዘይተጋገ። ኖ፣ የላን ምሽ ዶ? ኦኬ። ዙር ቅጭን፣ ጸገም ኣለካ ብጽሑፍ ጋሻና ስለ ንዓኻ ሕተት ዝበለትካ ክበካ ይዕድል። እቲ ናተይ ሕቶ ዝነበረት ናይ መጠረሽታ ኣዴና ሙሉ፣ ህዝብና ወደባቱ ንኸይጥቀም ንብዙሕ ዓመታት ተሓሪሙ ጸኒሑ እዩ። እዚ ዝኸይድ ዘሎ መስርሕ መዝሙር ሰላም ኢሳያስን ኢትዮጵያን፣ ከምቲ ናይ ወደብ ስምምዓት ንሪኦ ዘለና፣ ኣብ ግዜ ውግእ ከማንሲ ህዝቢ ኤርትራ ሙሉእ ብሙሉእ ሃገሩ ከይተቋጻጸረ፣ ንጸላኢኡ ዝመጽእ ዝነበረ ብማሕበረሰብ ዓለም ሓገዝ ይሕግዝ ነይሩ እዩ። እዚ እዋን እዚ እውን ንፈልጥ ኢና፣ ኢትዮጵያ ብሓገዝ ተመዊላ ትንፋስ ትረክብ ሃገር እያ። እዚ ሓገዛት እዚ በቲ ወደባት ኤርትራ ይክኣቱ ማለት እዩ። ህዝቢ ኤርትራ ንነዊሕ እዩ ተሓሪሙ ነይሩ እሞ፣ ግፍዒ ዶ ኣይበሃልን ኣብ ልዕሊ ህዝቢ ኤርትራ ሓገዝ ከይረክብ ተሓሪሙ ብወደባቱ፣ ኢትዮጵያ ከዓ ብሓገዝ ናይ ዓለም ብወደባት ህዝቢ ኤርትራ ዝኣተወ እያ ነይራ። ዙር ቅጭን ማይክ ንዓኻ ምስቲ ናተይ ሕቶ ክትልክመልና ተስፋ ገብር። ጋሻና ሕቶኻ ጽሙቕ ኣቢልካ ሕጽር ኣቢልካ ኣቕርቦ። ዙር ቅጭን ኣለኻ ዲኻ? እንተዘየለኻ ክንቅጽል ኣብ ሪጋ ንዘለዉ። ዙር ቅጭን እንተዘየለኻ ኣለኹ፣ ክቕጽል። ኣለኹ፣ ኦኬ፣ ኣለኹ። ኣለኻ። ኦኬ፣ ጎ። ኦኬ፣ በጋይት ትሰምዕኒ ዶ ኣለኺ? ሰላም፣ ሰላም በጋይት። ጽቡቕ ኤክስፐሪንስ ኣለኹ። ሰምዓካ ኣለኹ፣ ቀጽል። ያ። ጽቡቕ ኤክስፐሪንስ የዕሊልክና። ደሓር ከኣ ክንድዚ ዓባይ ኣይመሰልክንን። ኣይ ኖ ኣደ ምዃንኪ ፈልጥ እየ። እቲ ዝገበርክዮ ኩሉ ነገር ታንክ ዩ፣ ነቲ ሰርቪስ ዝገበርክዮ ማለት እዩ፣ ከይመስገንኩ ክሓልፍ ኣይደሊ። ካልእ ክብል ዝደሊ፣ እንጂ ደሓን ተረዲእኒ ኢልክ ንስኺ ናብ ተቃወምቲ ኣትዩ ከለኹ ማለት እዩ። እቲኦም ዘይተረዳእና ከዓ ንድግፍ ኣለና። እቲ ዘራርባ ከምኡ እዩ ነይሩ ማለት እዩ። ኦኬ፣ ካብዚ ቀፂለ ክሓተኪ ዝደሊ ሲ፣ ስጋዕ 2015 ብዙሕ ግዜ እቲ ናይ ተቃወምቲ ዝተጀመረ 2001 እዩ። ንሱ ከዓ እቲ ፕሮብለም ከዓ ናይዚ G15 ገለመለ ጋዜጠኛታት በዚኣ ተላዒላ። እቲ ኣብዚ ዓዲ ስለ ዝነበርኩ ስለ ዝረኣኽዎ ሽዑ ናብ ክልተ ተገሚዕና። ንስኺ ግን ስጋዕ 2015 ነይረ ምስ ስማዕ ኣለኹ ዶ? ስጋዕ 2015 ሲ ኣለኻ። ኣብ ደጋፊ ነይረ ኢልክኒ ኖ? ሕጂ እወ። እቲ ሳርፕራይዝ ዝገበረኒ ሲ ትማሊ ምሳና ነርኪ ማለት እዩ ቅድሚ 2 ዓመት። ሕጂ ሲ እቲ ኩሉ ንገብሮ ነበርና ንሕና ጥቕሚ ከም ዘይብልና ትፈልጢ ኢኺ። ለይትን መዓልትን ንገብሮ ዝነበርና ዲሞንስትሬሽን ኤገንስት እንታይ ክገብርዋ ነቲ ከም ዝደልዩ ዝነበሩ CIA ይኹን whatever ደሓን እቲ መንግስቲ ኢልካ ዘይኮነ ሲ ንዕዘቦ ነርና ኢና ኣብዚ ዓዲ እሞ እቲ ዝገብርዎ ዝነበሩ ኤገንስት ኤርትራ ናይ ምጥፋእ ኩነታት እዩ ነይሩ። ሕጂ 2015 ሲ ስጋዕ ሽዑ ምሳና እንዳተኸታተልኩ ኮልናስ ንሕናስ ንጥቕሚ ዝተገዝኣና ኣደ ነው ብኸመይ ከም ተቐምጥና ኣይፈልጥና ኣነ ወይ ደንቆሮ ዲና። ሕጂ ሲ እቲኦም ዝገደፍክና ማለት እዩ፣ ሲ ብኸመይ ክትርኢና? ንሕና ምስ ህዝቢ ኣለና ንብል፣ እዚኦም ተቃወምቲ ከዓ ምስ ህዝቢ ኣለና ይብሉ። ሓደ ህዝቢ ሲ እንድሕር ምሳኹም ኣሎ ኮይኑ ወይ ምሳና እንድሕር ኣሎ፣ ኣነ ምሳና ኣሎ ኢለ እየ ዝኣምን። ህዝቢ ንህዝቢ እየ ከዓ ዝድግፍ ዘለኹ ኣነ። ንስኻትኩም ኩሉ ግዜ ንፕረዚደንት ኢሳያስ፣ ፕረዚደንት ኢሳያስ ትብሉና፣ ኣይኮንና። ንሕና ንህዝቢ ኢና ንድግፍ ዘለና። እቲ ህዝቢ እንድሕር ይኣክል፣ ይኣክል ኢሉ ኣብ ኢትዮጵያ ሕጂ ሲ ንሪኦ ነርና ነው ብፀዓዱን ኣብ ኣሜሪካ እንዳተሓገዙ ከለዉ ወያነ ይኣክል ኢሉ ተሲኡ። ኮሜንት ኣብ ርእይቶ ደሓር እንዳገበርና ነቲ ሕፅሮ፣ እወ፣ ሕፅረ፣ እወ፣ እወ። ሕፅረ። ንስኹም ሕጂ ሲ ምስ ኢሳያስ ዲኹም ዘለኹም፣ ምስ ህዝቢ ድያ እታ ሕቶኻ? ኣዴና በጋይት መታን ነቲ እወ፣ ምሳና ስለ ዝነበረ ስጋዕ 2015 ሲ እወ፣ ሕጂ ንስኹም ምስ ኢሳያስ ዲኹም ዋላ ምስ ህዝቢ? ኦኬ፣ go on። ሕራይ፣ 2015 ከዓ ምግዳፍ ክሲ እንታይ ተረኺቡ እዩ ማለት ሲ ወላ ሓደ ለውጢ ዝተገብረ የለን 2015። ሕጂ ሲ ፐርሰናል ድዩ ወይ እንታይ እዩ፣ እንታይ እዩ፣ እቲኣ ናይ ብሓቂ ዘጓነፈት ክሲ፣ ግልፂ ተትገብርልና ደስ ምበለኒ። Thank you anyway፣ እቲ ኩሉ ዝተዛረብክዮ ከዓ፣ እቲ ንሃገር ዝገበርክዮ መስገንኩ ክሓልፍ ኣይደልን። እሱ ክብል ኢለ ቀኒየለይ፣ ማይክ ፍሪ። Thank you, thank you ዙር ቅጭን። ኣነ ንስኻን ኩሉ ሰዓት ፅቡቅ እንዲና በዚ ቴክስት ንረዳዳ ኢና፣ ወላ በበይኑ፣ ደንበ ናሃሉ እምበር። ኣነ ዝበልኩ 2012 8 ወርሒ ኣብታ ዓዲ ኩሉ ውሽጢ ሻጡን ሪኤ እዚ ዓዲ ናበይ ገፁ እዩ ዝኸይድ ዘሎ? እቲ ዝበሃለና ዝነበረ ኩሉ ሲ፣ ግዜ ስለ ዝረኸብኩስ ከፅንዖ ክኢለ። ዋ፣ እዚስ ከምዚ ዓይነት ምሕደራን ኣካይዳን ሲ ስለምንታይ? ዋላ ሓንቲ ሪዝን ኤክስኪዝ ክረኽበሉ ይከኣልኩ። ተመሊሰ ኢለካ፣ ኤንድ ኦፍ 2012 ካብ ኤርትራ ተመሊሰ። ካብኡ ንንዮ ኣነ ስሎው ዳውን ገይረ ብለካ ኣለኹ። ምስቶም ዝምልከቶም ኣካላት ከዓ ስለምንታይ ከምዚ ዝኸውን ዘሎ ኢለ ከዓ ክትዐይ ኣካየደ ናተይ ኦብዘርቬሽን። እዚ ግን ራይት ኣወይ ናብ ደንበ ፍትሒ ግልብጥ ክብል ከምኡ ዓይነት ጠባይ የብለይን ኣነ። ኣይ ቴክ ማይ ታይም። ነጊረኩም እየ፣ ተዓፅየ ኣብ ገዛይ ኢንተርነተይ ኣቋሪፀ፣ ምስ ሰብ ምዝራብ እውን ገዲፈ፣ ኮፍ ኢለ ኣብ ሓዘን እየ ኣትየ ኢለካ ዙር ቅጭን። ነዚ ፕሮሰስ ክገብሮ ኣብ ሓንጎለይ እንታይ ኣክሽን ክወስድ ኣለና ኣነ ብድሕሪ ሕጂ? ተዓፅየ ድየ ኣብ ገዛይ ሱቕ ኢለ ዲፕረስድ ኮይነ ክተርፍ ወይ እንታይ እየ ክገብር? ናይ ግዜ ሕቶ ነይሩ ማለት እዩ፣ ምስ ሕልናይ ክቃለስ። ከምዚ ኮይነ እንዳኸድኩ ከለኹ ንዓመት ይኹን ንገለ ግዜኡ ሕጂ ብጣዕሚ ካብዚ ናብዚ ሓዚነ ነይረ፣ ካብዚ ክብሎ ዘይክእል። ሓንቲ ሓፍትና ተቓላሲት ረኺባት መፅያኒ ትጥይቐ ነበረት። ኣዕሊልና ማለት እዩ እቲ ኩሉ ነገራት ክሳዕ ክንደይ ዲስኣፖይንት ኮይነ ከም ዘለኹ። እሳ ቁሩብ ብቁሩብ ንዓይ ልበይ ከተረስርሰኒ ጀሚራ። መሊሰ ተመሊሰ ከይደ ናይ ስድራ ቤት ሕማም ስለ ዝነበረ ኣብ ርእሲ ዘለዎ ተወሰኮ ከዓ ዝያዳ ሪኤ መፂኤ። ብድሕሪ እዚ I said enough is enough። ኣብቶም ዝቃለሱ ዘለዉ ንሃገር ንፍትሕን ንዲሞክራስን ንራህዋን ህዝቢ ምስኦም ኢደይ ክሕውስ ኣለኒ፣ ከበርክት ኣለኒ ኢለ ኢደይ ሓዊሰ። ስለዚ እስኻ ትብል ዘለኻ 2015 ሲ እንታይ ስለ ዝተረኣየ ደኣኺ ክሳዕ ሽዑ ከምዚ ነርኪ? ነጊረኩም እኮ እየ ዓንተቦ ገሊፀ። እንድሕር ፈሎው ትገብሩ ነርካ ኮንካ ካብ 2007 ጀሚረ ናተይ ትዕዝብቲ ሓደ ብሓደ ለውጢ ይመፅእ ኸውን ዝኸውን ኸውን ሜይቢ ዕድል ወሃብ ኣለዎም ዝብል ኣተሓሳስባ ነይሩኒ። ኣነ ናይ ፐርሰናል እንተኾንካ ካብቲ ሃገርቲ እኳ ደኣ ንዓይ ዝረኸበኒ ፀገም ዋላ ሓንቲ የለን። ብኣኽብሮት እየ በፂሐ ዝመፅእ። ንዓይ as a person ዝተንከፈኒ ነገር የለን። ኣነ ካብቲ መንግስቲ ዝደልየ ነበረ ምናልባት በቲ ዓቕመይ ነቲ መንግስቲ፣ ነቲ መንግስቲ ዘይኮነስ ነቲ ሃገር ብዓቕመይ ከምቲ ክብሎ ዝፀናሕኩ ንእሽተይ ንእሽተይ የበርክት ነይረ ክኸውን ይኽእል። እንተዘይኮነ ኣነ ዝጎደለኒ የለን። ህዝቢ ክበኪ ክነብዕ፣ ሕክምና ስኢኑ ገልጠምጠም ክብል፣ ገዝኡ ክፈርሶ ከሎ ንዝተቃለሱ ኣደስኪልካ ኣደንዚዝካ ብሕማቕ ኣገባብ ሒዝካ ኣሲርካ ኣበይ ከም ዘለዉ ሃላወቶም ዘይፍለጡ መንእሰያት ክጠፍኡ ከለዉ ኣገልግሎት እዚ ሃገራዊ ኣገልግሎት ዝበሃል ንዓመታት ኣብ ምድረ በዳታት ፈፈው ዝብሉ መንእሰያት ትፈልጥ እየ ኣነ። እዚ መፍትሕን ኣፍ ደገን እዚ እንተ ደኣ ንዓይ ከም ሰብ መጠን እንድሕር ዘይሕዝነኒ ኮይኑ ኣነ ድየ ክሕተተሉ ዝግባኣኒ ወይስ እቲ ዝብድል ዘሎ ስርዓት? እሱ ናትኩም ምርጫ እዩ። ዙር ቅጭን ክሳዕ መወዳእታ ክትድግፎ ደሊኻ ነቲ ስርዓት go ahead፣ ናትካ ጉዳይ። ኣነ ግን ናተይ እየ ዝገልፅ ዘለኹ። ጌጋ ክርዳእካ ዘይከኣለ ቀረባ ግዜ እንዲኻ ዓዲ በፂሕካ መፅአ፣ በፂሐ መፅአ ኢልካ ገሊፅካልና እኮ ካብዚ ንዓይንን ኣእምሮን ዘለዎ ሰብ ደኣ ርኡይ እንድዩ እቲ ሃገር እንታይ ይኸውን ዘሎ ወይ ኣይትፈልጣን ትኸውን እቲ ሃገር እንታይ ነይራ ቀደም ሕጂ እንታይ ወዲቓ ኣላ ከተመዛዝኖ ዘይምኽኣልካ ፀገም ህልወካ ኸውን። ካብኡ ግን ኩሉ ናይ ሰብ ኣእምሮኡን ሕልንኡን ክግድዶ ኣለዎ ንዝኾነ ስጉምቲ ዝወስዶ። ስለዚ እዚኣ ነይራ እታ ምኽንያት ናተይ። ንዓይ መንግስቲ እንታይ ክብሉ ጀሚሮም? ከም ዝኾነት እኳ ከምዚ ትብል ንምንታይ ኤክስኪውዝ ተምፅኡ? ኣብዚ መፂኡ እንዶ ይመክተኒ ንዓይ ከምዚ ስለ ዝገበርና ክዲ ከምዚ ኮንክ ደለኺ ኢሎም ይዛረቡ እንድሕር ሓቅነት ዘለዎ ሰብ ኣሎ ኮይኑ ንዓይ እቲ መንግስቲ ዝገበረኒ የብሉን። እቲ ዓቕመይ ክገብረሉ እንተዘይኮይነስ ንዓይ ዝገብረለይ ሓንቲ ሳንቲም የለን። ኣነ እኳ ከም ሓፋሽ ውድባት እየ 2% ከፍል እየ ክሳዕ መወዳእታ ከፊለ እየ። ክሳዕ 2011 ከፊለ። ሪታየርመንት ኤጅ ኣትየ ከለኹም ቀፂለ እየ ክኸፍል ሃገራዊ ጉባኤ ኢለ ከይተገደድኩ ሰርቪስ ካብቲ መንግስቲ ደልየ ዘይኮንኩ ጉባኤ የማልእ ነይረ። ዝመፀ ፀዋዒት ከም ሰበይ ዘይኮንኩ ሕልፊ ሰበይ ይገብር ነይረ። ኣብቲ ረከርድ እናተይ ከድኩም ረኣይዎ። ከም ሰብ እኳ ካብዚ ወፃኢ ንኤርትራ ከይደ ኢለ ከምቶም ሓፋሽ ውድባት ኢና ኢሎም 2% ንኸፍል ኢና ገለ ኢና ኢሎም ሓለፋታት ዝደልዩ ሓንቲ መዓልቲ ኣነ ከይደ ጋዝኹን ገለኹን ካብቲ መንግስቲ ወሲደ ይፈልጥን እየ። Never, never one day ኣብዚ 27, 25 years ናይ ምምልላሰይ ናይ ኤርትራ። ስለዚ ዘይኮነ ቀለም ክለኽዩ ዝደልዩ ሰባት እንተልዮም እንኳን ንዓይሲ ነቶም ዓበይቲ ሚኒስተራት እውን ገዲፎሞም ዝወፁ ክንደይ ዓይነት ዘረባ እዩ ዝዝረብ ዘሎ። ኣነ ንሕልናይ ዝወቕሶ ነገር ዝሰራሕክዎ ወላ ሓንቲ ነገር የብለይን። ሕጂ ከዓ ስለምንታይ ኣብዚ ደንበ ፍትሒ ተሰሊፈ ዘለኹ ከዓኒ ገሊፀየ ኣስፊሐ ኩሉ ሳዕ ዝዛረበሉ ኣፍ ልበይ ነፊሐ ዝኸደሎ እዩ። ወላ ሓንቲ ፀገም የብለይን ኣነ። ስለዚ I hope መሊሸልካ ክኸውን። ሓይሊ መንእሰይ ገለ ሕቶ ሓቲትካኒ ነይራ ምስ ረሲዐ እያ። ሶሪ እታ ዝሓተትካያ። ናይ ወደባት ዘይምጥቃም። እዚ ደኣ ምስቲ ኩሉ እኮ እዩ። ምስቲ ኩሉ እኮ ኢና ኣዛሚድና ክንሪኦ ንኽእል። ሓንቲ ድኻ ሃገር ሓንቲ ትሕዝቶ ዘይብላስ ሓገዝ ናይ ዓይ ኣየድልየናን ኢሉ ንህዝባ ተጥምዮ እንድሕር ደኣ ኮይናሲ ምስ ምንታይ ክቁፀር ዘለዎ እዚ ኢለየ እኮ ዓንተዎ። እንኳን ዶ ካብ ዓለም ሓገዛት ክሓቱሲ እቲ ሓረስታይ ባዕሉ ዘፍረዮ እኽሊ እኳ ምህርቱ ኣብ ዕዳጋ ከይዱ ከም ዘዋፅኦ ከይሸይጥ ናባና ቅድም ሃቡና ባዕልና ኢና ንስላዓልኩም ከም ዝብልዎም ይበፅሓና እቲ ወረ ማለት እዩ። ስለዚ እዚ ስርዓት እዚ ዘሎ ንህዝቢ ኤርትራ ክደቁስ፣ ክረግፅ፣ ከጥሚ፣ ክስደድ፣ ክእሰር፣ ክመውት፣ ሕክምና ስኢኑ ኣብ ታሕተ ደረጃ ኣዴታት ኣንተ ዘይገለፅኩልኩም ዝሓርሳ ኣብ ሆስፒታል ክልተ ኣንስቲ ብሓደ ድቅሳ፣ ክልተ ኣዴታት ዝሓርሳ ናይ ሓራሳት ነገር ምናልባት ደቂ ተባዕትዮ ብዙሕ ኣይትፈልጥዎ እንትኾኑ ቆልዓ ምስ ተወልደ ደም ኣሎ ዝፈስስ። እንድሕር ሓደ ካብቲ ሓደ ኮንታሚኔት ሎሚ ክንደይ ዓይነት ሕማማት እዩ ዘሎ። HIV ቫይረስ፣ ሄፓታይትስ ኣሎ፣ ካልእ ሕማማት ኣሎ። እንታይ ሒዘን እየን ሆስፒታል ኣትየን ደቂሰን ሒዘን፣ እንታይ ዓይነት ሕማም ሒዘን እየን ገዝአን ዝኸዳ? God knows። ኣብዚ ምዕቡልን ፅሩይን ዝበሃል ሃገር ኣብዚ እኳ ኣብ ሆስፒታል፣ ሆስፒታል ቦርን ዲዚዝስ ዝብልዎ ኣሎ። ምስቲ ኩሉ ዲስኢንፌክታንት፣ ምስቲ ኩሉ ክሊንሊነስ፣ ምስቲ ኩሉ ምዕባለ ኣብ ሆስፒታል ደቂስካ ዘይሕማምካ ሒዝካ ትኸደሉ ግዜ እዩ ኮይኑና ዘሎ ሎሚ። እዚ ግን ብሰኣን ፅርየት፣ ብሰኣን ዝኣክል ዓራውቲ ዘይምህላው ነተን ኣዴታት ክድቅሳሉ ዝኽእላ፣ ብሰኣን መሳርሒ እኹል ዘይምህላው፣ እዚ ህዝቢ እዚ ተገፊዕዎ ዘሎ፣ እዚ ህዝቢ እዚ ረኺብዎ ዘሎ ናይ ጥሜትን ናይ ስደትን ጥራይ ዘይኮነ ናይ ውሽጣዊ ሕማማት ኣብኡ ከጋጥሞ ንድሕራይ ዓመታት ክረአ ዘለዎ ክፅናዕ ዘለዎ ብዙሕ ነገር ኣሎ። እዚ እንታይ ኢኹም ትብልወን ኤሌክትሪሲቲ ስለ ዘየለ ኣብቲ ሃገር ኣብቲ ሹቅ ክትሓልፍ ከለኻ ዕብልኽ ከብለካ ዝደሊ ናይዘን ጀነሬተርስ ጋዝ ዕብልኽ የብለካ። ለምቅነ ኣብዚ ናይ CBC ሬድዮ ሰምዕ ነይረ፣ ኣብዚ ናይ ካናዳ ሲ እዚ ኤር ፖሉሽን ሳዕቤኑ ፅባሕ ሕጂ ኣብዚ መደብ ብሰፊሑ ክገልፁልና እዮም። ዳሕራይ መዓልቲ መፅአ ክገልፀልኩም ይኽእል እየ ብዛዕባ እዚ ኤር ፖሉሽን ዘስዕቦ ዘሎ ሳዕቤን ንዳሕራይ እንታይ ከምፅእ ከም ዝኽእል። ደቀቕቲ ፓርቲክልስ ኣለዉ፣ ካብኡ ነስተንፍሶሞ ብሳምቡእ ገይሩ ብብላድ ስትሪም ገይሩ ናብ ሓንጎል ዝኸይድ እዚ ኣልዛይመርስ እዚ ካልእ ክሮኒክ ዲዚዝ እንዳበዝሐ ክኸይድ ምዃኑ ብዛ ዓለም ሓቢሮምና ኣለዉ። ሓደ ናይ ህንዲ ስፔሻሊስት ካብ ኢንድያ ዛርብ ነይሩ። ኢንድያ እቲ ዝለዓለ ፖሉሽን ዘለዋ ሃገር እያ። ሰብ ማስክ ገይሩ ገለ ገይሩ እዩ ዝኸይድ። እቲ ሰብኣይ ኤክስፐርት እዩ እዚ ናይ ሰናቡእ ሕማማት። ሕጂ ኢሉ ብብዝሒ ኢና ንሪኦ ዘለና። ሳምቡእ ሲ ቀይሕ ከምዚ ፒንክ ዝኾነ ሕብሪ እያ ኖርማሊ። ሕጂ ግን ናብ ጸሎሎ ዝተቐየረ ሳምቡኦም ይመፁና ኣለዉ ኢሉ ኣማሪሩ ብዛዕባ እዚ ናይ ፖሊሲ ይዛረብ እዩ። ኣትሊስት እኳ ኣብኡስ ማስክ ገይሮም ከዱ ገለ ከዱ። ህዝቢ ኤርትራ ግን ብሕልፊ እተን ኣዴታት ኣብኡ ኣብቲ ዕዳጋ ተዘርጊሐን ሙሉእ መዓልቲ ዝውዕላ ሽጉርቲ ኮሚደረ ክሸጣ ነቲ ኣየርስ ካብ ንጎሆ ሳዕ ምሸት ኣስተንፍስ ውዒለንኦስ እንታይ ኮን ክኾና እየን ፅባሕ? እንታይ ኮን ክኾና እየን ፅባሕ? እዚ ዘይተሓልዩ፣ እዚ ዘይስማዓና ህዝቢ ናይ ብሓቂ ሰባት ዲና? እንታይ ኢና ኮና? እንታይ ኮይና እቲ ሕልናና ኣድኪምናዮ? እዚ እምበር ዙር ቅጭነይ ካብ ፅልኢ ተበጊስና ኣይኮና፣ ካብ ቅርሕንቲ ይኮነ፣ ካብ ጥቕሚ ምጉዳል ኣይኮነ። ኣነ ናይዛ ነብሰይ እንደ ዝውክል ብሕልና እንተዘይኮይነ መንግስቲ እዚ ንዓይ ፐርሰናሊ ዝበደለኒ በደል ወላ ሓንቲ የብሉ። ግን ንዓይ ፅቡቅ ገይሩ ሪኡኒ ተቐቢሉኒ ወላ ኣቢሉኒ ናይ ህዝቢ ኣነ ዝዛረብ ዘለኹ እኮ በዲለ ኢለ እኮ ኣይመፃኹም። ገዛ ኣይተወርሰኒ፣ ገዛ የብለይን፣ ቀር ሓንቲ ንብረት የብለይን ኣብቲ ዓዲ። ስለዚ ስኹምኩም ናይ በብዓይነቱ ዘረባ ዝዝረብ ንሰብ ናይ ምኽፋእ ዝንዛሕ ዘረባ ሰሚዕኩም ኣይትዛረቡ። ሕራይ እዚኣ ክብለኩም እየ ዝደሊ። ንሳ እያ እታ ናተይ መርገፅ ፍልጥ እያ። ትማሊ ድግፎ ነይረ ብመትከል፣ ሕጂ ከዓ ገዲፈዮ ብመትከል። That's it። ወዲየ። ኦኬ፣ ታንክ ዩ ኣዴና ሙሉ። ማይ በላ ኣለኻ ዶ? ማይ በላ እንተዘይተጋገ 61 ማይ በላ ቀይሕ ብልካ ክቡር ሓውና። ጎን መርሓባ። መርሓባ፣ መርሓባ፣ መርሓባ። ኣለኹ ዶ? ሓደ ሓደ እስኪ በለኒ ሃይል መንእሰይ። ስማዕ ኣለኹ ዶ? ኣለኹ ሓደ ሓደ እስኪ። Yeah, thank you. Anyway, ገዛና ኩልኹም እስኪ መጀመርያ እሞ ከመይ ቀኒኹም ክብል ኣፍቁዱለይ። ኣጋጣሚ ሓደ ዝፈትዎ ሓወይቲ ተጎዲኡ ኣይቀነኹን ዘቕነዚ። ስለዚ ከመይ ቀኒኹም ክብለኩም እደሊ ንመጀመርያ ግዜ። ሕጂ ቁሩብ ኩሉ ሴትል ጌርና መፅየ ሎማዓንቲ ክሰምዕ ፀኒሐ እሞ I hope ገዛና ደሓን ቀኒዩ ክኸውን ተስፋ ገብር። ኣብ ዝጠፊአሉ ዝነበርኩ ቁሩብ መዓልትታት ማለት እዩ። ደጋይት በቃ ሕጂሲ ብዙሕ ሰሚዐኪ እሞ ንነዊሕ ግዜ ሕጂ ደሓን ዋላ ዓባይ ሓፍተይ ተበልኩ ጽቡቕ እዩ። እታ ሕቶይ ሓጻር እያ፣ ግን ብዙሕ ተዘክሮታት ኣዘኪርክኒ። ምናልባት ብሕልፊ ናይ ነርሲንግ ክትዛረብ ጸኒሕክ ነዊሕ እሞ ኣነ እውን ፋሚሊ ኣብኡ ስለ ዝነበሩ ዳርጋ ሆስፒታል ዓብየ ተበልኩሲ ምግናን ኣይኮነን። ምክንያቱ ኣቦይ ዕድሚኡ ሙሉእ ኣብኡ ስለ ዝሰርሐስ ሆፕፉሊ ትፋለጡ ትኾኑ ብል። Anyway፣ እቲ ሕቶይ ግንሲ እቲ ዝነበርኩሉ ግዜ ኣብኡሲ ብጽቡቕ ህይወት ከም ዝነበረ፣ ጽቡቕ ፍቕሪ ከም ዝነበረ ኣነ እውን ኤክስፒሪየንስ ዝገበርክዎ ጉዳይ እዩ። ምክንያቱ ብዙሕ ግዜ ካብ ሆስፒታል ኣይጠፍእን እየ ነይረ። ግን ኣብቲ ግዜ በዓል ዶክተር ኢትባርክ ዝነበሩሉ ወይ ዶክተር ሙሴ ገብረ ሚካኤል ዳይሬክተር፣ ሜዲካል ዳይሬክተር ዝነበሩሉ ግዜ ዲኺ ነይርክስ ዋላስ ብድሕሪኡ ኢኺ? ሆፕፉሊ እኮ ብቅድሚኡ ነይርክ ክትኮን ትኽእል ኢኺ። እቲ ዓመተ ምህረት ስለ ዘይሓዝክዎ ሲ ኣብኡ ዝነበረ እቲ ኣሰራርሓን ሕጂ እውን ላስት ኣነ ንባዕለይ ኣቦይ ተጎዲኡ ኣብ 2011 የመጨረሻ ግዜ ናይ ዓዲ ከይደ ንቁሩብ ግዜ ሽዑ ከይደ ኣብቲ ሆስፒታል እውን ከይደ ስለ ዝነበርኩ ሲ ብዙሕ ለውጥታት ርእየ እየ ካብቲ ቅድሚ ሕጂ ዝነበረ እሞ ኣብቲ ዝነበረ ግዜ እንተኾንክ እዚኣ ጥራይ እታ ሕቶይ እምበር ሰላም ንኽብል እየ ብዝያዳ እኳ ናፊቐኩም ስለ ዝቐነኹ እምበር ጽብቕቲ ሕቶ እውን ኣይኮነትን። ግን ምስቲ ተዘክሮይ ክስታይ ንክትኮንንስ ኣብቲ ግዜ እቲ ዲኺ ነይርኪ ክብለኪ ኢለ። ብዝተረፈ ግን ብጣዕሚ ዝገረመኒ እንተልዩ ግን I didn't even know ስጋዕ ሕጂ ስጋዕ ትገልጽልና ኣብቲ ስርዓት ከም ዝነበርኪ ሲ ሕጂ ንመጀመርያ ግዜ እየ ከማን ዝሰምዕ ዘለኹ። ግን ብጣዕሚ ጽቡቕ ታሪኽ እዩ። ጽቡቕ ነገር ኣገልጊልኪ ብትብዓት ከዓ ኣብ ሰዓት ዘረዳእኪ ሰዓት ከዓኒ ከምኡ ዓይነት ስጉምቲ ምውሳድኪ ሲ ንክንደይ ደቂ ኣንስትዮ ኣሕዋትና እውን ኣርኣያ ክትኮን ኢኺ ዝብል ግምት ኣለኒ። ከይሕዘኩም ሕጂ ንሰን ተመሊስክለይ። እንኳ ደሓን ፅናሕኩም። ገዛና ተመሊሰ ኣለኹ። ብቐጥታ ክንራኸብ ኢና ሕጂ። የቐኒየለይ። ማይበላ ተንኪዩ። ከመይ ቀኒኻ? እቲ ሓቀኛ ስምካ ካ እንድየ ዘይፈልጦ ኮይነ። ኣቦኻ መን ሽሞም ከም ዝነበሩ ተገለጽካለይ፣ ምናልባት ትፈልጦም ክኸውን። ዳርጋ ዘይሓደ ስድራ ቤት ኢና ነርና ኩልና። ዋላ እቲ ሆስፒታል ሲ፣ ኣነ እቲ ሆስፒታል ከምዚ ገዛ እዩ እኮ ዝመስለኒ ነይሩ። ከይደ ኤርትራ ከዓ ነቲ ሆስፒታል ከይበጻሕኩ፣ ነተን ኣብኡ ዘለዋ ሰራሕተኛ ብሕልፊ እቲ ቤት ትምህርቲ ከይበጻሕኩስ ኣይምለስን እየ። ምክንያቱ ክሪኦ ክከታተሎ ዓብየሉ እንድየ፣ ተማሂረሉ፣ ኣብኡ ደቀይ ወሊደሉ፣ ሰሪሐሉ ንክንደይ ዓመታት። So it's part of my life, big part of my life. ስለዚ ድሒርካ ዳ መፂኻ ትኸውን እምበር ማይበላ፣ ኣነ ካብተን 1957 ዳኣተዋ መጀመርያ ሳልሳይ ግሩፕ ኤንትሪ ናይቲ ስኩል ኦፍ ነርሲንግ። ስለዚ ካብኡ ጀሚረስ ክሳዕ 1979 ኩሉ ግዜ ኣብቲ ከባቢ እቲ ሆስፒታል እየ ዘለኹ ማለት እዩ። ሓደ ንዓመትን ፈረቓን ዝኸውን ወፅየ ነይረ ንዓዲ ቀይሕ። ካብኡ ካ ንትምህርቲ ከዓ ንቁሩብ ግዜ ወፅየ ነይረ። ካብኡ ተመሊሰ ግን ኩሉ ግዜ ህይወተይ ኣብኡ እዩ። እቲ ዳርጋ እቶም ኣብኡ ዝሰርሑ ዝነበሩ ኩልና ኢና ንፋለጥ። ስለዚ ካብ ምናልባት ንእሽተይ ኮንካ ኣይትፈልጦምን ትኸውን እምበር ቀዳሞት ሓካይም ኩሎም ጥልያን እዮም ዝነበሩ። በዓል ፕሮፌሰር ምሶ ዝበሃል ሲ ሰርጅን እንዲ ነይሩ። ልክዕ ከምዚ ንጉስ እዩ። እቶም ሓካይሙ ተኸቢቡ ራውንድ ክገብር ክኸይድ ከሎስ ግርም እዩ ዝብለካ። ግርማ ዝነበሮ እቲ ሰብኣይ ከዓ መዓት እዩ። ስለዚ ሰጥ ኢልካ ኢኻ ትፅበዮ ክሓልፍ ራውንድ ክገብር ከሎ። ኩሉ ሕማሙ ኣብ ዓራቶም ኮይኖም እቲ ሩምስ ፀሪብ በቃ ፅንፅያ የለ ገለ የለ ተነጋጊፉ ራውንድ ክገብር ከሎ ዶክተርስ ኦርደር ገለ መለ ዝወስዳ እተን ደናግል እየን። ሽዑኡ ንሕና ከዓ ካብኣተን ተቐቢልና ከዓ እቲ ኦርደር ኣብ ግብሪ ነውዕሎ ማለት እዩ። ካልኦት ናይ ሜዲካል ዶክተር ከዓ ፕሮፌሰር ላንሶ ዝበሃል፣ ላንሶ እኳ ቁሩብ ውዕይ ዝበለ ሓኪም እዩ ነይሩ፣ ግን ንፉዓት እዮም፣ ብጣዕሚ ንፉዓት እዮም። ንኣሽቱ ሓካይም ናቶም ኣሲስታንትስ ከዓ ብዙሓት ነይሮሞ ማለት እዩ። ስለዚ ዶክተር ይትባረኽ ኣፀቢቐ ይፈልጦም እየ። ዶክተር ይትባረኽ እሱም እውን ሰርጅን እዩ፣ ንፉዕ ሓኪም ነይሩ። ዳሕራይ እቶም ጥልያን ሓደ ብሓደ እንዳኸዱ ብኤርትራውያን ብኢትዮጵያውያን፣ ኢትዮጵያውያን እኳ ሓደ ክልተ ሓካይም እዮም ነይሮም ዝኾኑ፣ ዝበዝሑ ግን ኤርትራውያን ኮይኖም ንዓታቶም ተኪኦሞም ማለት እዩ። ዋላ ናይ መጥባሕቲ ይኹን ዋላ ናይ ዝኾነ ናይ መድስን ኤርትራውያን ሓካይም ዝዓብለልዎ እዩ ነይሩ። ደሓር ካብዘን ሶሻሊስት ሃገራት ካብ በዓል ዩጎዝላቪያ፣ ካብ በዓል እንታይ ቡልጋርያ ገለ እውን ሓካይም ዳሕራይ ክመፁና ጀሚሮም። ከምዚ ሕፅረት ናይ ሓካይም ኣይነበረ፣ ሕፅረት ናይ መሳርሒ ኣይነበረ፣ ሕፅረት ናይ ነርሲንግ ስታፍ ኣይነበረ። ኩሉ ብግቡእ እዩ ዝኸይድ ነይሩ። ከምቲ ዝበልክዎ ኩሉ ሰብ ሰስርሑ ፈሊጡ ገግቡእ እዩ ዘማልእ ነይሩ፣ ካብ ዝለዓለ ክሳዕ ዝተሓተ። ብከምዚ ብስነ ስርዓት እዩ ዝኸይድ ነይሩ። ሕጂ ምስ ናይ ሕጂ ከተነፃፅሮ ከለካ እንታይ እሞ ኣነ ሆስፒታል ኢልካ ዘፀውዕ ሆስፒታል እውን ኣይኮነን። እንታይ ማይ ጨሎት ድዩ ከምዚ ናይ እንዳጋብር ገለ ትሪአና ኣዴታት ኣብቲ ሓደ ኮይነን ደቀን ሓቂፈን ወይ ሓዊ ገይረን ከምኡታት እኳ እዩ ዘሎ። ፅሬት ዝበሃል የለን ኣብቲ ሆስፒታል። ኣብ ደገስ ቡን ዘፍልሓ ሓደ ሞ ሰማዕክዎ እዞም እንታይ እዮም ዝበሃሉ እዞም ራሻይዳ ሓደ ሕሙም ክመፅእ ከሎ ምልእቲ እታ ስድራ ቤት እያ ትመፅእ። ሕጂ ንሳቶም ሆቴል የብሎም ስድራ ቤት የብሎምን ስለ ዝኾነ ኣብቲ ሆስፒታል ኣብቲ ኮምፓውንድ እዮም ዝድቅሱ። ሕጂ ከም ብሓንቲ ስታፍ መንበር ዝተነግረኒ እዚ ናይ መወዳእታ ሕጂ ከይደ ከለኹ ካልእ ተሪፉ ጤል ሓርዱ ኣብ ሆስፒታል ጤል ተሕረዱ ሓሪዶም ኣብኡ የንጠልጥሉ። እንታይ እሞ ክገብሩ እዮም ንሳቶም? ንሳቶም እኮ ንዓቶም ዝነብሩ ኣይኮነን፣ ኣይፈልጥዎን እዮም። ሆስፒታል እንታይ ማለት፣ እንታይ ፅሬት ክሕሎ ኣለዎ፣ እንታይ ይመስል ነይሩ፣ መን ነጊርዎም? ሕጂ ነዚኣቶም ካብ ዓዶም ዝመፁ ሰባት ስለ ዝኾኑ ካልእ ኣኮሞዴሽን ኢኻ ትፈጥረሎም እምበር ስኡልካ ፈኒኻ ኣብኡ ጤል ክትሕረድ ሓዊ ክውገዝ፣ እዚ እንታይ መልክዕ ናይ ሆስፒታል ኣለዎ? ምናልባት ቆልዓ ኮንካ ትኸይድ ነርካ ትኾን ክትርኢ ሆስፒታል ኣቦኻ ዝሰርሕሉ ዝነበሩ እንታይ ይመስል ነይሩ? ምዚ ሕጂ ዘዘንትዎ ዘለኹ፣ ሕጂ እዚ ኩሉ ዝብሎ ዘለኹ ኣነ ኣብ ሓቀኛ ዝተመርኮሰ ዳ እምበር ንምክፋእ ወረ ቆንጪለ እየ ዝነግረኩም ዘለኹ። ብቁንጣሮ እየ። ስለምንታይ ኩሉ ክዝክሮ ስለ ዘይክእል። እቲ ሕቶ ክመፅእ ከሎ ግን ዘዘኻኽረኒ ነገር ስለ ዘሎ ምስኡ ምልእ እንዳበልኩ እቲ ሓደ ሓደ ይነግረኩም ኣለኹ። ጎተና ከዓ፣ ጎተና ወደይ ከዓኒ እዛ ፕሮጀክት ጀሚርካያ ዘለኻ ከምታ ዝበልካያ ዕዉት ክኸውን ተስፋ ገብር። ኣነ እውን ኣብኣ ከለኹ ፀዋዒት ክገብር እየ። እዚ ገዛ እዚ ኣበርክትኡ ኣብ ቃልሲ ዝገብሮ ዘሎ ዓቢ ስለ ዝኾነ እቲ ዝሓቱና ዘለዉ ንሕና ምንም ኣበርኪትናሉ እውን ኣይንፈልጥን ኢና። ፋይናንሻል ነዚ ገዛ እዚ ሓደ ፕሮጀክት ክንብል ሓሲብና ኣለና ብሽም ዝበዓል ናፅነት እሞ፣ ሓግዙና ይብሉ ኣለዉ። ኩልና ንተሓባበሮም በብዓቕምና። ዓቕሙ ዘፍቅዶ እዩ ሰብ ዝገብር። 20 ቅርሺ ክትከውን ትኽእል፣ 5 ክትከውን ትኽእል፣ 100 ክትከውን ትኽእል፣ ከከም ዓቕምና ስንድው ስንድው ነብለሎም። ኣብኣ ከለኹ እዛ ፀዋዒት እዚኣ ከተሓላልፍ ይደሊ። ብሽም ናይዛ በዓል ትግበር ዘላ ናይ 28 ዓመት ንሃገርና መእተዊት ትኸውን ዓመት ክትከውን ስለ ትኽእል፣ ለውጢ ክመፀሉ ዝኽእል ክኸውን ዝኽእል ንክንደይ ዓመታት ተቓሊሶም ኣብ ስደት ኣቦኦምን ኣዲኦምን ሞይቶም ክርእይዎም ዘይከኣሉ፣ ብሕማሞም ክኣትዉ ዘይኽእሉ ንሃገሮም ተቓለስቲ ስለ ዘለዉ ንኹልና ትጥርንፍ ሃገር ሻዕብያ ጀብሃ ደይብሉ። እዚ ሽም እዚ እውን ክተርፍ ኣለዎ። ሻዕብያ ጀብሃ ኤርትራዊ ዜጋ ተባሂልና ኣቲና። ዳሕራይ ፖለቲካል ፓርቲስ ከከም ዝመስለካ ተመስሪተን ነናብያሲ መባእሲና ኮይኑ ቅርሕንቲ ናይ ዝሓለፈ ታሪክ ጸሊም ታሪክ ስለ ዘለዎ ነቲ ህዝቢ ክጠምሮ ኣይከኣልን። እዚ ቀስ ኢልካ ክስርሓሉ ዝኽእል ነገር እዩ። ሕጂ ግን ኢደ ኢድካ ንበል፣ እቲ ሓገዝ ዓዓቕምኩም ወፍዩ። ብድሕሪኡ ከዓ ንጥርነፍ፣ ሓደ ንኹን። ነዚ ዘሎ ስርዓት ተኣልዩ ዲሞክራሲያዊ ዝኾነ ፍትሓዊ ዝኾነ መንግስቲ ክምስረት ኩልና ኢደ ኢድካ ኢልና ንጥርነፍ። እግሪ መንገደይ እዚ ፀዋዒት እዚ ኩሉ ሳዕ ዝብሎ እዩ ኣብዚ ገዛ እዚ። ሕጂ ከዓ እብሎ ኣለኹ። ምኽንያት መምፅኤይ እውን ታሪክ ንምንጋር ጥራይ ዘይኮነ ቃልስና ነባራትዕ ሓደ ካብቲ ፀዋዒት ክኸውን ዘለዎ እዩ። ሓደ ንኹን፣ ሓደ ኮይንና ጸላኢና ንፍለጥ፣ ክእለ ከም ዘለዎ ከዓ ኩልና ኣሚንናሉ ኣለና። ወዲአ ኣለኹ። ታንክ ዩ ኣዴና ብሙሉእ። ጎተና ኣለኻ ዶ? ክቡር ሓውና ጎተና ኣለኻ? ጎተና። እወ ኣለኹ፣ ሓይሊ መንእሰይ ሓወይ ኣለኹ፣ ኣለኹ። ወል ኤኒወይ፣ እወ፣ ማይ በላ ሓወይ ከዓ እንኳዕ ብሰላም ተመለስካና። ማማ ሙሉ፣ ብጣዕሚ የቐንየልና። ናይ ኩላና እንዲቲ ውራይ እሱ እዩ እቲ ሓቂ። ኣነ እውን ናብኣያ ክምለስ ዝደሊ ኣጋጣሚ ኣቦይ ንኡስ የለን እምበር፣ ክንደይ ኣታዊ ጌርና ኣለና፣ ክንደይ ገለ ምነገረና ነይሩ። ድኸፈሉ እንተልዮም ኣብ ሰሙን እዚ እውን ምነገረና። ክነግረና እዩ ከዓ ፅባሕ እውን ኣጋይሽ ስለ ዘለዎና ድሓን ክንቅረበሉ ኢና እሱ። ብዝኾነ ኮይኑ ግን፣ በዓል ነፃነት ኤርትራ መበል 28 በዓልና ዶ ትኹን ዋላ በዓል ኢትዮጵያ? በዓለይ እያ ትብል ኩልኻ ኤርትራዊ። ክትቅፀል እያ ትብል ኩልኻ ኤርትራዊ። ኤርትራ ኤርትራዊ ኤርትራ ኮይና፣ ንዘመናት ንዘለኣለም እቲ ብደም ዝተዓደገ ነፃነታ መዓልቱ ብግቡእ እንዳተዘከረ ክነብር እዩ ትብል ኤርትራዊ ኩልኻ። That's it። እስኪ ፌርማኻ በዚ ሓገዝ እዚ ኣመስክር። በዚ ንብሎ ዘለና ብኡ እስከ ኣመስክር። ንዓና ኣይኮነን፣ ንማንም ኣይኮነን። እዚ ነታ ክብርቲ ኣዴና ኤርትራ እዩ። ንዓኣ ዘኽብር ስራሕ እዩ ክስራሓሉ። ኣብቲ ሃገራዊ መዝሙርና ሲ ሕድሪ ኣለና ግምጃ ክንስልማ ኢና ንብላ ንኤርትራ። ኤርትራስ ግምጃ ክትስለም። ስለዚ ሕጂ እውን ኤርትራና ግምጃ ክትስለመልና እንዲና ንደሊ። እዚ ንገብሮ ዘለና ከዓ ንኤርትራና እዩ፣ ንዓና ኣይኮነን። ኤርትራ ምስ ከበረት ኢና ንሕና ንኸብር። ኤርትራ ኣብ ፅቡቅ ደረጃ ምስ ተረኽበት ኢና ንሕና እውን ከም ዜጋታታ ኣብ ፅቡቅ ደረጃ ንርከብ። ስለዚ ኩልኻ ኤርትራዊ ነዚ ዘረባ እዚ ትሰምዕ ዘለኻ፣ ትከታተል ዘለኺ የሕዋት ኩላ ኢደይ ኢድካ ንበል፣ ኢደይ ኢድካ ንበል። እዛ በዓል ነፃነት እንዳቀረበት እያ ትመፅእ ዘላ እሞ ኣብዚ ናይ በዓል ነፃነት ንሕና ብዓቕምና ንእሽተይ ሓሲብና ኣለና። እግዚኣብሔር ዝሓስቦ ከዓ ኣይፍለጥን። ኣብ ኣስመራ ኣቲና እውን ነብዕሎ ንኸውን፣ ከምኡ ከዓ ክኸውን ይኽእል እዩ። ቀዳማይ ከምኡ ብሉ ነይሮም ሰብ ፅቡቕ መልሓስ የሕዋትና። ኣብ ኣስመራ እዩ ክኸውን እዚ ተኣምራት ናይዚ ወፈያ ብሉ ነይሮም ብቀዳማይ እሞ መን ንፈልጥ? ንሕና እኳ ክንዛረበሉ እዩ ንደሊ፣ እንዳሓን መዓልቱ ምስ ኣኸለ ባዕሉ ተግባር ክዛረብ እዩ። ግን መን ንፈልጥ? እስከ ኢደይ ኢድካ ንበል፣ ወስ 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 ምባል ኣይንሕመቕ። ፅባሕ ንግሆ ኣነ እኳ ኣብዚ ውዒለ ምባል ክጥዕመና ምንቲ። ካብቶም ኣብዚ ቅያ እዚ ዝወዓሉ ሲ ሽመይ ኣሎ ኣነ ኣለኹ ክንብል ምእንቲ ወስ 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 ኩላህና ኣይንሕመቕ። paulo2@hotmail.com፣ paulo2@hotmail.com። ናይ ፔይፓል ኣካውንት ናይዛ ቆይላ ዘላ ሓይሊ ዕማም ነዚ ናይ መበል 28 ዓመት በዓል ነፃነት ኤርትራ ብግቡእ ንምፅምባሉ ብዝምልከት ንትገብሮ ዘላ ስራሓት መካየዲ ዝኸውን ገንዘብ ንሓትት ኣለና። ኩልኻ ዋላ ናትኩም ኣይኮናን፣ ሕጂ ጁባኹም ጥራይ ፈትሹ ይኮና ንብል ዘለና። ኣብ ጁባ ኣዕሩኽትኩም፣ ኣብ ጁባ ኣዴታትኩም እተው፣ ኣብ ጁባ ኣቦታትኩም እተው፣ ኣብ ጁባ መሓዙትኩም እተው። ጁባኹም ጥራይ ኣይኮና ንደለና፣ ጁባ ኩሉ ኤርትራዊ ከዓ ጎርጉሩልና፣ ኣፍልጡ ንኩሉ። ኤርትራዊ በዓል እዩ። ናይ ሕድሪ ጀጋኑና በዓል ኣይኮነን። ናይ ፓልቶክ በዓል ኣይኮነን። ናይ ፌስቡክ በዓል ኣይኮነን። ዝኾነ ይኹን ኤርትራዊ ኢሉ ዝፅዋዕ ናይ ኩሉ በዓል እዩ። ስለዚ ኩሉ ጁባታት ይፈተሽ የሕዋት። እቲ ንሕና ሓሲብና ዘለና ታርጌት እንተኮይኑልና ነቲ ዕላማና ካብኡ ተሓሊፉ ከዓ ሓደሽቲ ፕሮግራም ወረ ክነውፅእ ኢና። ክንደይ ፅቡቅ ፅቡቅ ፕሮግራም እውን ክነውፅእ ኢና። እቲ ገንዘብ መሊኡ እንዳፈሰሰ ትቢልና ንሪኦ ኢና፣ ክንሰርሓሉ ኢና። ከምዚ ኣብ ኣስመራ ብገሊኡ ማይ ፅምኢ ተወዲኡ ብገሊኡ ከዓ ማይ ክፈስስ ሓዲሩ ንቁፅ መሬት ዝውሕጦ ከምኡ ይኮነን። ኣብዚኣ ጥብ ትብል ገንዘብ ንቁም ነገር እያ ክትውዕል ኣሕዋት። ጥብ ትብል ገንዘብ ንቁም ነገር። ጎተና ጎተና ክቡር ሓው፣ ገሊኦም ሰሓቲቶምኒ ሲ ሕራይ እቲ ገንዘብ ሲ ተዋፂኡ ኣብ ምንታይ እዩ ክውዕል፣ ብኸመይ እዩ ክውዕል ኢሎም ዝሓቱ ሰባት ኣለዉ። ኣይኖ ኣይኖ እዚ ብቐፃሊ ንሕተቶ ዘለና ሕቶ እዩ። ያ ንዓ ካብርሃልካ ጥራይ ኢለ ሕራይ። ዳሓን ብቐፃሊ ንሕተቶ ዘለና ሕቶ እዩ። ንሕና ግን እንታይ ኢና ንብል ዘለና? መበል 28 በዓል ነፃነት ኤርትራ ምስ ኣኸለ በዓላ መልሲ ክትህብ እያ። እመኑ። ተኣምኖ ልኢኽካ እንታይ ተሪፍኒ ትበል በሉ። እመኑና፣ ምሳኻትኩም ኣለና። ደሞዝ ዘለና ሰባት ኢና፣ ስራሕ ዘለና ሰባት ኢና፣ ናብራ ዘለና ሰባት ኢና። ገንዘብ ናይ ህዝቢ ኣብ ህዝቢ ረብሓ ክውዕል እምበር ኣብ ናይ ውልቃዊ ረብሓና ክውዕል ከም ዘይንደሊ ትፈልጡ ኢኹም። ነዚ ገዛ ይካየድ ኣሎ። ሳንቲም ካብዚ ገዛ ይስረቕ እዩ ዘሎ። እንተዘይመሊእናሉ ገንዘብ ናይ ህዝቢ ኣጉዲልና ኣይንፈልጥን ኣሕዋት ኣብዚ ገዛ እዚ። ስለዚ ሕጂ እውን ነዚ ዝኸይድ ዘሎ ስራሕ ትኣምኑሉ? እዚ ዝኸይድ ዘሎ ፕሮግራም ኣብዚ ገዛ ኣሚንኩም እንዲኹም ምሳና ኮፍ ኢልኩም ኣምሲኹም ዘለኹም? እዚ ዝኸይድ ዘሎ ኣስተምህሮታት ጠቒሙኩም እንዲኹም ምሳና ኮፍ ኢልኩም ዘለኹም? ሕጂ እውን እመኑና። መበል 28 በዓል ነፃነት እታ መዓልቲ እቲኣ መልሲ ባዕላ ክትነግረኩም እያ። ስጋዕ ሽዑ ብሓንሳእ ኮይንና ኢድ ንኢድ ተተሓሒዝና ንኺድ። ኣሚንኩም ገንዘብኩም ሃቡ። ካብ ዓቕምኹም ኣይትሕለፉ። ዓቕምኹም ሃቡና። እቲ ዓቕምኹም ጥብ ዝበለት ገንዘብ ከዓ ረሃፅኩም እያ። ረሃፅኩም ስለ ዝኾነት ከዓ ኣብቲ ዝግባኣ መዓላ ውዒላ ንዓኹም ነቲ ዝፈሰሰ ረሃፅ ሓበን ክትፈጥር ክትርእይዋ ኢኹም። ስለዚ ደሓን እንታይ ንገብር ዝብል ብቐዳማይ በቲ ፌራ ጋዜጠኛታትና ጋዜጠኛ ኣብዚ ክንሕተቶ ዝወዓልና ተመስተዳይ ሕቶ እዩ። ንሕና ግን መሪፅና ምርጫና መዓልቲ ባዕላ ክትምልሶ እያ። እታ ዓባይ መዓልቲ በዓል ነፃነትና ባዕላ ክትምልሶ እያ ኢልና ኢና። ሕጂ እውን ከምኡ ኢና ንብል። ንዓ ግደፍዎ እቲ መዓልቲ። መዓስ እዩ ዓሚ ነጊርናኩም ዲና ስጋዕ መጨረሽታ። ኣብ መስከረም 18 መዓት ምድላዋት ብውሽጠ ውሽጢ እንዳተገብረ ከሎ በዚ ገዛ ብሰፊሑ ግን ኣይተዛረብናሉን። ሽዑ ግን ኣብቲ መዓልቲ ግን ርኢኹሞ ኢኹም። ኩሎም ካብ ዩጋንዳ ዶ ካብ ገለ ዶ ካብ ገለ ዶ እዚ ገዛ ብግፉዓት ብድምፂ ግፉዓት ዕለቕሊቑ ንኩሉ ሃገራዊ ዘይተፀበየ ፕሮግራም ከፊት እዩ። ከምኡ ዓይነት እዚ ገዛ ልማድ እዩ። ከምኡ ዓይነት ፕሮግራም ሳርፕራይዝ ምግባር ልማድ እዩ እዚ ገዛና። ሕጂ እውን ሳርፕራይዝ ክገብረኩም እዩ ብገንዘብኩም ከዓ ብናትኩም። ዳሲት በቲ ስኻትኩም ዘመንጨኹሞ ዓቕሚ ብኡ ሳርፕራይዝ ክትኮኑ ንደልየኩም ኣለና። ቀፅሉ፣ እመኑና። እንድሕር ዘይተኣምኑና ኮንኩም ከዓ ብኻልእ ቀይሩና። ዋላ ሕጂ እውን ኣሚንኩምና ግን ተኣምኖ ልኢኸ እንታይ ተሪፍኒ ኣይትበል እዮም ዝብሉ ቦታትና። እመኑና። ንዓኻትኩም ዘሐጉስ፣ ንዓኻትኩም ዘሐብን እምበር ንዓኻትኩም ዘቐይም፣ ንዓኻትኩም ዝጠልም ጠላማት ኣይወሓዱናን። ኣብዚ ንጠላማት ክንቃወም ኢና ኣብዚ ኮፍ ኢልና ንውዕል ዘለና። ጥልመት እንተንፈቱ ምስቶም ጠላማት ምተሰለፍና ኣሕዋት። ኣሰር ጠላማት ከይንስዕብ ምእንቲ ኢና ኣብ ናይ እምነት መስመር ተኸቲልና ንኸይድ ዘለና። ስለዚ ሓደ እዩ ዘሎ መስመርና ምሳኻትኩም። ናይ እምነት መስመር ብሓንሳብ ጉዕዘና ኣሎ። ኩላ ሳንቲም ብሳንቲም ኣበይ ውዒላ እንታይ ገይሩላ እቲ ስራሕ ባዕልኹም ክትርእይዎ ኢኹም። ንዕኡ ንክኸፍል ዝወፀ ወፃኢታት ከዓ ኩሉ ክትርእይዎ ኢኹም። ማልስ እንተለዉ ናብኡ ክትርእይዎ ኢኹም። Thank you። እሳ እያ ክብል ዝደሊ። ናብ ሕቶይ ክምለስ ግን ክብርቲ ኣዴና ሙሉ በየነ። ሓውና ጎተና ናብ ሕቶ ቅድሚ ምእታውካ ሓዛ ሞታ ሕቶኻ። I hope ሕራይ ሕራይ፣ ሕጂ ክትፍሕረና ጥራይ ከይትፍትን። ነነ ኣጆ፣ ደሓን እዩ። We are very transparent. We are very transparent። በዚ ናትና ትራንስፓረንት ስለ ንኾርዕ፣ እዚ ከዓ ሓደ ካብቲ ለውጢ ናይ ቃልሲ እዩ ባዕሉ መሰረታዊ። ሓውና ገለ ሕቶ ኣላትኒ ይብል ነይሩ እዩ እሞ፣ ግን ቅድሚ ንስኻ ናብታ ሕቶ ናቱ ምቕባልካ ንጋሻና ኣዴና ሙሉ እያ ክሓታ። ኣብዚ ሓውና ጎተና ኣልዒልዎ ዝፀንሐ ኣርእስቲ ሓበሬታ ሕቶ ሓንቲ ክቐበል ኣፍቂድክናልና እንተኾንክን ኣዴና ሙሉ ጋሻና ማለት እዩ። መዓልታ እዩ መዓልቲ። Exactly, that why ኣዴና ሙሉ በጋይት ክልተ ኢልክን ኣቲኽን ዘለኽን ምልክት እንድሕር ሓንቲ ሓንቲ ሂብካን ንሓደ ሰብ ሕቶ ኣለኒ ይብል ኣሎ። ምትእስሳር ዝብል ሓውና ኢድካ ከዓ ልዕል ሓታቲ ምትእስሳር ኣለኻ ኣብ ሪጋ ኣለኻ ርእየካ ኣለኹ። ድሕሪ ቁንጪ ድሕሪ ቁንጪ ኣለኻ። ኦኬ፣ ኣዴና በጋይት ሰምዓና የላን መስለኒ I think። እሞ ደሓን ክሳብ ትመፅእ ኣዴና በጋይት ምልክት ምሃባኒ። ደሓን ክተፍቅደልና ማማና ክተፍቅደልና ደሓን። ኦኬ፣ thank you። ነዚኣ ሕቶ ርድኢት ዝያዳ ንኽህልዋ ኢለ። ኣለኹ እኮ ኣለኹ፣ ሶሪ። ኣለኽን። ኦኬ፣ ሓንቲ ሕቶ ጥራሕ ኣብ መንጎ ነዚ ናይ ሕጂ ፀንሕ ሓበሬታ ምስቲ ንስኽን እውን ኢንዶርስ ዝገበርክንኦ ነቲ ሓይሊ ዕማም ሒዛቶ ዘላ ምትእስሳር ኢኻ፣ ምትእስሳር ኣለኻ እንተኾንካ። ኦኬ፣ go on። ሕቶኻ ውረድ፣ ብዙሓት ኣብ ማይክ ኦኬ። የቐንየለይ ሓይሊ መንእሰይ። ኣነ ኣየምሰኹን ኣብዚ ገዛ ክትኣቱ ምዃና ቢጋይት ግን ፈሊጠ ነይረ። ሕጂ ከልዕሎ ዝደሊ ኣብዛ መጨረሻ እታ ሕቶ ንዓይ ድያ? ኖ ኖ፣ ንቢጋይት እያ። እሞ ኣነ ኣለኹ ቅድሜኻ መስለኒ፣ ንዓይ መሲልዎ እያ ድሂብካ ዘሎ። ኦኬ፣ እሞ ድሓን ጸንሕ፣ ድሕሬኻ እዩ። በቃ ድሕረይ ገለ ማለት ናባይ ዝቐንዐት ሕቶ መሲልዎ እዩ ዕድል ሂብካ። ሓቀይ ድየ መስለኒ ሓይለ? ናብ ብጋይት እያ እታ ሕቶ ናተይ፣ ናብ ብጋይት እያ። ኦኬ። ሕራይ። ኖ፣ ከምኣ መስለኒ። ሶ ኦኬ፣ ናብ ሕቶይ ጎተና ሓወይ፣ እታ ጌጋ ናተይ ርድኢት እያ። ምኽንያቱ እንዳተዛረብካ ዝፀሓፋ ፅሑፍ "I have a question for the speaker" ስለ ዝበለ እታ ስኻ ትገልፃ ዝነበርካ ንዓ ናተይ ጌጋ እያ። ኦኬ፣ go on ሓውና፣ እታ ሕቶኻ ክተቕርባ ንጋሻና ክንቅፅል ንኽእል ኢና ማለት እዩ። ሕራይ፣ ኣነሲ ሕቶ ዝፈጠረለይ ማማ ሙሉ ዙር ቅጭን እዩ። ሓቁ እዩ። ኩሉ ግዜ ዲክቴተር ብህዝቢ ይሽቅጥ፣ እቲ ደላይ ፍትሒ ከዓ ንህዝቢ ይጣበቕ። ስለዚ እቲ ህዝቢ ናይ መን ምዃኑ ይጠፍኦ እዩ ሓደ ሓደ ግዜ። ዋላ እኳ ብወፃኢ ኮይና ንሪኦ ነገር እንተሃለወ ማማ ሙሉ ካብ 2002 2003 ኣትሒዙ ሲ ኣስመራን ኩሉ ዓድታት ናይ ኤርትራን መንእሰይ ሓሪምዎ ፀምዩ። ብኣንጻሩ ግን ካብ ሱዳን፣ ካብ ኢትዮጵያ፣ ካብ ዩጋንዳ፣ ካብ ኬንያ ጀሚርካ ሙሉእ ዓለም መንእሰይ ኤርትራ ዓለቕሊቕሎ እሞ ህዝብስ ናይ መን እዩ ክትብል፣ I think ባዕሉ ነግረካ እዩ እቲ ኩነታት። ግን ስቲል ገና እቲ ዓዲ ዘሎ ህዝቢ ትም ኢሉ ይኸይድ ስለ ዘሎ ህዝቢ ናይቲ መንግስቲ እዩ ዝብል እምነት እዩ ዘለዎ ማለት እዩ ኣብ ገለ ገለ ሰባት። ከምዚ ዓንቶይ ዙር ቅጭን ሓውና ዝብሎ ዝነበረ ማለት እዩ። ንሕና ካብቲ ዓዲ ካብ ንወፅእ ዳርጋ ብዙሕ ዓመታት ኮይኑ እዩ። ገለ ገለ ሰባት ግን ዕድል ረኺቦም ስጋዕ እዚ ሕጂ እውን ይመላለሱ ኣለዉ። ካብኣቶም ሓንቲ ማማ ሙሉ ኢኺ። ኣብ 2012 ከይድኪ ከም ዝክና ኣብቲ ሽዑ ሰዓት ኣንኳይ ደኣ ዘሎስ ኣብ ዓለም ዘሎ ኤርትራዊ ዋላ እውን ኤርትራዊ እውን ዝበክ ዝነበረ እዩ። እቲ ሽዑ ዝነበረ ሰዓት ኤርትራውያን ውሽጣዊ ኣካላቶም እንዳተዛሕዝሐ ዘብለሉ ዝነበረ እዋን እዩ። ንሽየጠሉ ዝነበረ እዋን፣ ኣብ ባሕሪ ብዙሓት በማኢት ዝቑፀሩ ኤርትራውያን ብኣሊፍ ዝጠፍኡሉ ዝነበሩ እዋን ከምኡ እዩ። ኣብ 2015 ከድኪ ከለኺ ካብቲ ዝረኣኽዮ ሓደ ምፍራስ ገዛውቲ ርኢኺ። ካልእ እውን ዝረኣኽዮ ነገር እንተ ደኣ ኣልዩ ምናልባት ነርኪ ዶ፣ ተጀሚሩ ዶ? I think ተጀሚሩ ነይሩ። እዚ ብሓይሊ ምዕጣቕ ንኣረጋውያን ከዓ ሽዑ እዩ ተጀሚሩ። ስጋዕ ደቂ 80 ዓመት በቃ እንዳዓለምካ እንዳወሰድካ ፈቆዶ በረኻታት፣ ምርኩዝ ክሕዙ ዝግብኦም፣ መስቀል ክሳለሙ ዝግብኦም፣ ጀስት ኣብኡ እንዳበልካ ኣምፂኻ ከተማታትኩም ሓልዉ፣ ከባቢኹም ሓልዉ እንዳልካ ለይትን ቀትርን ጀስት ነቲ መንእሰይ ተሓሊልዎም ሲ ነቲ ካልእ ነቲ ዓብ እውን ዕረፍቲ ዘይህብሉ ዝነበሩ ሰዓት እዩ ርኢኹሞ። ናይ ህዝብና ከመይ ነይሩ? ረኺብ ምስ ኣብ ውሽጢ ሃገር ዝነበረ ብገለ መልክዕ ክተዕልልስ ዕድል ዶ ረኺብኪ? ኣብቲ መንግስቲ ፅልኢ ዶ የርእዩ ነይሮም ወይስ ፍቅሪ ምስቲ መንግስቲ የርእዩ ነይሮም? ማለት ሲ መን ይንገርካ ዝነበረ እንድዩ። ካብኡ ካብቶም ኣብ ዝወፃእ ኮይኖም ህዝቢ ንሕና ንህዝቢ ኢና ዝብሉና ዘለዉ ሲ እቲ ህዝቢ ባዕሉ እንታይ ነይርዎ? ብኸመይ ይገልፆ ነይሩ እቲ መረሩ? ወይ ከዓ ፅቡቕ እንተ ነይሩ ከዓ ፅቡቕነቱስ ብኸመይ ይገልፆ ነይሩ? ኣብዚ ዘለኪ ምስክርነት እንታይ ይመስል? በጋይት ሓፍትና ወይ ከዓ ማማ ሙሉ። Thank you. እንታይ ደኣ ኮይና እዛ ማይከይ? ንሰምዓክን ኣለና፣ ንሰምዓክን። ኣለኽን ኣዴና ሙሉ፣ ኣለኽን፣ ኣለኽን። ኦ፣ ኦኬ። ንሰምዓክን ኣለና፣ ኣለኽን። እቲ ምልክት እንድያ ደይሃበትኒ ኮይና። ኣይተርእን ኣላ ኣብቲ ስክሪን እሞ ደሓን ግና ትሰምዑኒ እንተሊኹም ጽቡቕ። ዝገርም እዩ ናይ ብሓቂ። እቲ ህዝቢ ሲ ኣበይ ኣብቲ ማእኸል ምስቲ ህዝቢ እንድየ ነይረ። ኣብቲ ምስቲ ህዝቢ ይዋሳእ፣ ምስኡ ይበልዕ፣ ምስኡ ሓድር፣ ምስኡ ኩሉ። እንታይ ነይሩ እቲ ሃዋህው እንተኢልኩምኒ ሲ፣ ዋ፣ ህዝቢ ዳ ሓዘንተኛ እዩ ነይሩ ኩሉ እንድሕር ደሊኹም። ዘይተገዲዱ እዩ ናብቲ በዓል ዙርያ ተኸዲኑ ድዩ ተቆኒኑ ድስዕስዕ መብዝሕትኡ በቶም ሓለፍቲ ናይ ዞባታት ዝወሃቦም መምርሒ እንተዘይከዮም ከዓኒ ካልእ ሳዕቤናት ክመፀን ስለ ዝኽእል እተን ኣዴታት ብሕልፊ ዝገብርኦ ናይ ተዋስኦ ስራሓት እዩ እምበር እቲ ህዝቢ ደኣ እንታይ እሞ ዘሐጉስ ስለ ዝረኸበ ደኣ ክሕጎስ ቁሱን ኣይነበረን። ከምዚ ትብሎ ዘለኻ ብዘይካ እቲ ናይ ገዛውቲ ምፍራስ ካልእ ካልእ ዋን ቱ ዋን ምስ ሰብ ምዝራብ እዚ ናይዞም ሽማግለታት ሽዕኡ ኣብ እንታይ እዩ ዝበሃል እቲ ቦታ መንገዲ ባፅዕ ሰፊሕ መሬት ዘሎ እንታይ እዩ ዝበሃል? ኣብ ጋሕተላይ ኣከባቢ እዩ እቲ ትሬኒንግ ዝግበር ነይሩ። እዞም ሰባት እዚኦም 60 70 ዓመት ካብኡ ንላዕሊ እውን ክህልዉ ኸውን ዕድሚኦም ሕማም ዘለዎም ብዝሒ ደም ክኸውን ይኽእል፣ ሽኮር ዝበሃል እቲ ዳያቤቲስ and high blood pressure ኣብቲ ዓዲ ዳርጋ ኮመን ኮይኑ እዩ ዘሎ እቲ ሕማም እቲ ብስትረስ ዝመፆም ሕማማት። ከይዶም ናይ ወተሃደራዊ ታዕሊም ክመሃሩ እዚኣቶም ሲ ዕድሚኦም ዘየፍቅደሎም፣ ጥዕናኦም ዘየፍቅደሎም፣ ንሕና ሕሙማት ኢና ናብኡ ክንወርድ ኣይንኽእልን ኢና እንተተባህለ መን ክሰምዖም? ብዙሓት ካብኣቶም ሓሚሞም ወይ ህይወቶም ሓሊፉ ከም ዝመፁ እውን ብወረ ንሰምዕ ነርና ማለት እዩ። ስለዚ እዞም ዝድግፉ ዘለዉ እንዳሰምዑ ዝፀመሙ፣ እንዳረኣዩ ዝዓወሩ እንተኮይኖም እንታይ ክትብሎም ኢኻ? ዋላ ሓንቲ። ኩልና ሓንጎል ተዋሂብና ኣሎ ንኽእል። ሓቂ ነቲ ሃገር ተኣምነሉን ነቲ ህዝቢ ተሓልየሉን ኮንካሲ ስልኡ ክትጣበቐሉ ዘይትኽእልሲ ስለምንታይ በቲ ዓቕምኻ? እዚኣ እኳ ዘላታ ሕቶ። እንታይ ረብሓ ስለ ዘለካ እዩ? ዋላ ረብሓ እንተለካስ እቲ ረብሓ ዘይተርፈካ። ፅባሕ እኮ ኩልና ክንመውት ኢና ካብዛ ዓለም እዚ። ነበርቲ ኣይኮናን፣ መናድቕ ኣይኮናን ወይ ከውሒ ኣይኮናን፣ ክንከይድ ኢና። ዋላ ሃብቲ ሕጂ ዘጥረኻዮ ደርቢኻዮ ከም ክትኸይድ ክትኣምን ኣለካ። እዚ ገዛ ሰሪሕካ ኣለኻ ዶ ኤርትራ? ናበይ እሞ ከይከይድ? ምናልባሽ እንድሕሪ ተቃዋሚ ኮንካ ንካልኦት ይህቦ ኸውን ንግዚኡ። እታ ገዛ ግን ኣብ ዘላታ ክትፀንሕ እያ፣ እንተዘየፍሪሶማ ከምቲ ካልእ ኣባይቲ ፈሪስዎ ዘሎ። ስለዚ እዚኣ ናይ ሕልና ጉዳይ እያ። ኣብ ሰዓት እዚ ምስ ስርዓት ክድግፎ እየ ዝበለ ናቱ ምርጫ እዩ። ዋ፣ ተጋደልቲ ነይሮም እውን እኮ እዚ ኩሉ ግዜ ኣብዚ ገዛ ዝብሎ እየ። ተጋደልቲ ነይሮም ተሰሊፎም ሲ ምስ ሓደ ክልተ እንድሕሪ ተጋራጭዮም ሲ ይኣትዉ ንዓዲ እሞ ንፀላኢ ኢዶም ሂቦም መሊሶም ንፀላኢ መሪሖም ነቶም ምስኦም ክጋደሉ ዝፀንሑ ኣሕዋቶም መጥቃዕቲ ክፍፀመሎም መሪሖሞም ይኣትዉ። ከምዚ ዓይነት ሰብ እውን እኮ ኣሎ። ሰብ እኮ በብዓይነቱ እዩ። ስለዚ እንታይ ክትገብር ትኽእል? ንሕና ኣብታ ናህና መትከል፣ ኣብታ ናህና ንፅርቲ ዕላማ ተሪርና፣ ዕላማና ፈሊጥና፣ መንገድና ፀሪግና፣ እቲ ክንገብሮ ንኽእል፣ ሕድሪ ናይ ስውኣትና፣ ሕድሪ ናይ ህዝብና፣ ሕድሪ ናይ ውፅዓት፣ ሕድሪ ትሕቲ ጉድጓድ ተኣሲሮም ዘለዉ፣ እዚ ክርከሉ መታን ዓቕምና ዘፍቅዶ ክንገብር ኣለና። እዚኣ እኮ እታ ናይ መወዳእታ መልእኽቲ ካሕልፋ ዝደሊ እዚኣ እያ። ናይ መወዳእታ ስፍታሕ ክህልዎ ኣለዎ። ሆስፒታላት ወዲቑ ሕክምና ረኽቡ ኣየለውን ከምዚ ከምዚ እንተበልካ እሞ እንታይ ፍታሕ ክኸውን? እቲ ሲስተም ብሓፈሻ እቲ ዝሸምገለ ሰብ ክብሪ ኣይረክብ፣ እቲ ሕሙም ክብሪ ኣይረክብ፣ እቲ ተቓለሰ ክብሪ ኣይረክብ፣ እቲ ስንኩል ክብሪ ኣይረኸበ ዘሎ። ኩሉ ኣብ ባይታ ዝጠዓመ ኣተሓሕዛ ናይ ኤርትራውያን ሕብረተሰብ ግብሩ ከዓ ኣብ መወዳእታ ርኢናዮ ኣለና። እዚ ከይኣኽለናስ ምስ ኢትዮጵያ ናይ ምፅምባር መንገዲ ከም ዘሎ እውን እቲ ሃዋህው ይሕብረና ኣሎ። ንሕና ዓያሹ ኣይኮናን፣ እንስሳ እኮ ኣይኮናን፣ ንሕና ሰባት ኢና። ዘይ ከም ዝተበለ ምድማር ማለት እኮ ከምዚ ማለት እዩ እሞ፣ ስምምዕ ናይ ንግድን ናይ ገለን ተገይሩ እንደ የለን። ኢትዮጵያውያን ተስፋ ስለ ዝረኸቡ ዓሰብ ናትና ኢና፣ ውግእ እውን እኮ ኣይተሰዓርናን፣ ዘይቶም ጀነራላት እዮም ከዲዖምና ኢልካ ባንዴራ ኤርትራን ኢትዮጵያን ዘለዋን ሓዊሶም እውን የንበልብልወን ኣሎ። እንታይ ዳ ካብዚ ንላዕሊ ዳ እንታይ እሞ ክንገረና? ፅባሕ ከዓ ሕልፍ ኢልካ ዝግበር ካልእ ነገር ክህሉ ስለ ዝኽእል ንጠንቀቕ። ኣብ ርእሲ እቲ በደል ዝፍፀም ዘሎ እቲ ህዝቢ ኣብ ናይ ልኡላውነት ድፍረት እውን ተበፂሑ ኣሎ። እንታይ ምዃኑ ዕላምኡ ተቓሊሱ 30 ዓመት ባዕሉ ገባ ግን ኮይኑ ህዝቢ ንዕቑ ረጊፁ ተመሊሱ ከዓ እታ ሃገር ብሸሓኒ ገይሩ ከረክቦም ንኢትዮጵያ ይደናደን ከም ዘሎ እዚ ልቢ ዘለዎ ሰብ ኩሉ ክርድኦ ዘለዎ እዩ። ስለዚ እንታይ ካብዚ ዝዓቢ ምልክት ካልእ ክህልወና ስለ ዘይክእል ኢደ ኢድካ ኢልና ጥራይ ተጠርኒፍና ቃልስና ንፁር ንግበር። እዚኣ ወዲአ ሕጂ ክሳዕ ካልእ ሕቶ ዝመፀኒ። ታንኪዩ ኣዴና። ስማዕ ኣለኹ ዶ ክቡራት ኣሕዋት? ካቱ ዶ ሓይሊ መንእሰይ ኣነ? ገለ ሓይሊ መንእሰይ ኣነ ካቱ። ቁሩብ ክትንቀሳቐሳ ድሓር ናብ ናቱ ሓይሊ መንእሰይ ኣነ ካቱ ዶ ሕጂ? ምስጢር ምስሳር ሓንሳ ኣለኻ ርኤካ ዜና ክበል። ሪጋ እንደ ሒዘ ፀኒሐ። እወ፣ ሪጋ። ድሕሪ እዚ እኮ እየ ከድካኒ። እንታይ ክገብር ሕጂ? ክትሓትት ትኽእል ኢኻ። ኦኬ፣ ቴንክ ዩ ሓይሊ መንእሰይ። ብጋይት ኣነ እቲ ዝሃብክዮ መግለፂ ኣይፈለጥክዎን፣ ምክንያቱ ደንጉየ ኣትየ፣ ምክንያቱ ካልእ ኣኼባ ስለ ዝነበረ ናይ ደለይቲ ፍትሒ፣ ብዛዕባ ጉዳይ እንታይ እቲ ክግበር ዘለዎ፣ እንታይ ክስራሕ ኣለዎ፣ ንሕና ከም ተቓለስቲ ናይ ፍትሕስ ናበይ ገፅና ንኸይድ፣ እንታይ ስትራቴጂ ንግበር፣ ኣየናይ ፕላትፎርም ንጠቐም ዝብል ሕቶታት ኣብ ምምላስ ኣኼባታት ክንገብር ፀኒሕና ኣብ ዘለኹ ዓዲ ማለት እዩ። ስለዚ ኢን ዲቴይል ኣይተኸታተልኩኹን። ምናልባት እዚ ዘቕርቦ ሕቶታት ካብቲ ዝሃብክዮ መግለፂ መልሲ ነይርዎ ክኸውን ይኽእል እዩ። እንተ ደኣ ተመሊሱ ኮይኑ ረስዕዮ፣ ኣይትመልስለይ። ሕጂ ኣብታ መጨረሻ ክትዛረቢ ከለኺ እንታይ ኢኺ ኢልኪ ዝሰማዕኩ ማለት እዩ። ሕጂ ሕቶታት ክትምልሲ ከለኺ ንሕና ነዚ ስርዓት እዚ ርኢና ናትኪ ተመክሮ ኣብ ግምት ኣእቲኺ ክንቀራረብ ኣለና፣ ብሓባር ኮይንና ክንሰርሕ ኣለና ኢኺ። ሕጂ ነዚ እቲ ሕቶ ከመይ ኢና ብሓባር ክንቃለስ፣ ብሓባር ክንጥርነፍ ዝብል ሕቶ ክንምልስ ክንክእል ኣለና። ሕጂ እዚ እንታይ እየ ከምፃልኪ ደልየ፣ ሓደ ከመይ ክንጥርነፍ ደሊ፣ እንታይ እቲ ተግባራዊ ዕዮ ክግበር ዘለዎ? ሕጂ ምጥራፍ ናይ ውድባት ኣለዋና ብሓደ ሸነኽ፣ ካልኣይ እቲ ክለዓል ዘለዎ ሕቶ ናይ እዚ ሲቪክ ሶሳይቲ ኣብ ሙሉእ ዓለም ዘሎ ምንቅስቃሳት የካይድ ኣሎ፣ ናቱ ስርሓት የካይድ ኣሎ፣ ፅቡቅ ኣንፈታት ንረአ ኣሎ። ስለዚ ነዚ ዝኸይድ ዘሎ ኣንፈታት ከመይ ትርእዮ? ምስኡ ኣተሓሒዘ ኣብዚ ቀረባ ግዜ ሲ እተን ብፍላይ ከም ጓል ኣንስተይቲ ንስኺ በጋይድ ከም ጓል ኣንስተይቲ ደቂ ኣንስትዮ ናተን ምልዓል የልዓላ ኣለዋ። ሕጂ ከም ደቂ ኣንስትዮ ግዴና ክንፃወት ኢና። እዚ ናይ ፍራንክፎርት ኣኼባ እየ ከልዕል ደልየ። ኣብ ፍራንክፎርት ንኩሉ ውድባት፣ ንኩሉ ሲቪክ ሶሳይቲስ፣ ንኩሉ ግዱስ ዝኾነ ነገር፣ ዝኾነ ባእታ ናይ ተቓላሳይ ፍትሒ ዕድመ የቕርባሉ ኣለዋ። ሕጂ ንዓይ ከም ሓደ ፕላትፎርም ኣገዳሲ ዝኾነ ባይታ እዩ። ንውድባት ድዩ ንሲቪክ ሶሳይቲ ድዩ ጠርኒፈን ምንቅስቃሳት ክካይዳ። ንስኺ ከም ዝርዳእካ ኣነ ንዓይ ከምዚ ዝኣመሰለ ምንቅስቃሳት ኣክቲቭ ዝኾነ ኣገዳሲ ግደ ክትፃወት ፀኒሕኪ ኢኺ። ስለዚ ብፍላይ ንደቂ ኣንስትዮ ዝምልከት ነገራት ኣብ ፍራንክፎርት ኣኼባ ክገብራ እንከለዋ እሞ ከም ደቂ ኣንስትዮ ጥራሕ ዘይኮናስ ንኩሉ ደላይ ፍትሒ ምስ ወፅዓ ደቂ ኣንስትዮ ተሒዙ ዝኸይድ ስርሓት ይኸይድ ስለ ዘሎ፣ እቲ ተቓላሳይ ፍትሒ ኣብ ከምዚ ዝኣመሰለ ፕላትፎርም እንታይ ግደ ክህልዎ? ርእይቶታትኪ ክትብኒ ኣይምፀላእኩን። ክልተ ሕቶ እየ ዝሓተኪ ዘለኹ ማለት እዩ። ሓንቲ ከመይ ኢና ክንጠርነፍ? እንታይ እቲ ትርእዮ ንስኺ ብሸነኽኪ ምጥርናፋት ናይዚ ተቓላሳይ ናይ ፍትሒ ውድባት ኣለዋና ብሓደ ሸነኽ፣ ሲቪክ ሶሳይቲ ኣለና ብሓደ ሸነኽ። ካልኣይ ከዓ እዘን ናይ ደቂ ኣንስትዮ ዘልዕል ዘለዋ 8 መጋቢት ክሳብ 9 10 ጉባኤ ሴሚናር ወርክሾፕ የዳልዎ ኣለዋ። እንታይ እቲ ግዴና ክኸውን ዘሎ ከም ተቓለስቲ ናይ ፍትሒ ሲ እንታይ ግዴና ክኸውን ዘሎ ኣብዚ ከመይ ትርእዮ ንስኺ ክሓተኪ እየ ደልየ። I am very sorry ሌት መፅየ። ምናልባት ተንኪፍክዮ እንተኾንኪ ኣልዒልክዮ እንተኾንኪ ነዚ ሕቶታት እዚ፣ እታ ሕቶይሲ ክትገድፍያ ትኽእል ኢኺ። ከም ዝተረዳእኮ ብሸነኸይ እቲ ከተልዕልዮ ዝፀናሕኪ ናትኪ ተመክሮ ኣብ ቃልሲ ዝፀናሕኪ ኣብ ውሽጢ ኤርትራ ኣቲኺ ትገብርዮ ዝፀናሕኪ ስራሓት እዚ እዩ። I do admire that፣ የድንቆ እየ እቲ ትገብርዮ ዝፀናሕኪ ስራሓት። ኣነ ብወገነይሲ ዝገበርክዎ ስራሓት ስለ ዘለኒ ኣነ ርኢኹሞ እንተኾንኩም ኣብ ኣርሰና ዝገበርክዎ ስራሓት ዝገብሮ ዝፈተንኩ ነገራት ገለ ዓይነት ኣሎ። ግን ምስዚ ስርዓት እዚ፣ ምስዚ ኣብ ኤርትራ ዘሎ እንታይ ኢለ ክገልፆ እየ፣ ዲያብሎሳዊ ዝኾነ ኣተሓሕዛ ናይ ሕብረተሰብ ናይ ኤርትራ ርዱእ ነገር እዩ ክግበር ከም ዘይክእል። ዝኾነ ኢንተሌክቹዋል ዝኾነ ዓቕሚ ተርኡ ክፃወት ከም ዘይክእል ንፁር ነገር እዩ። ኦኬ፣ ኦኬ፣ እተን ሕቶ ሓተያ። ክምልስ ኣይክእልን እዩ ማለት እዩ። በዓልካ ርእይቶ ጌርካ እንዳ ክስታይ ጌርካዮ። ወዲ ኣይንመልሰይ ሕቶታት ክልተ እየን። ሶሪ፣ ኣይተሓዘለይ ማለት ኣብ ኮሜንት ስለዛ ነቲ ጋሻ ኣብ ኮሜንት ኣትኑ ክልተ እየን ሕቶይ። ሓንቲ እንታይ ክንገብር ኣለና፣ እንታይ እዩ ክስራሕ ዘለዎ ንጥርናፍና? ካልኣይቲ እዚ ናይ ደቂ ኣንስትዮ ከም ጓል ኣንስተይቲ ብጋይት ማለት እዩ፣ ከም ጓል ኣንስተይቲ ነዚ ዝኸይድ ዘሎ ናይ ፍራንክፎርት ኣኼባ ናይ ደቂ ኣንስትዮ ከመይ ትርእዮ እያ ትብል? የቐንየልና። ታንክ ዩ ምትእስሳር። ከመይ ቀኒኻ? መጀመርያ እዚ ተካይድዎ ዘለኹም ስራሕቲ ኣሳልጦ ይምነየልኩም። ሓደ ግዜ እውን ኣብዚ ገዛ ነቲ ዝካየድ ዘሎ ማለት ሲ ከምዚ ሓደ ነገር ደይስራሕ ዘሎ እንድሕር ዘይተገልፀ እቲ ህዝቢ ክፈልጥ ኣይክእልን እዩ፣ ተስፋ እውን ይቆርፅ እዩ። ስለዚ ብቐዳማይ እውን ኣኼባ ከማይ ኢለ ቁሩብ ምሕፅንታ ሂበ ነይረ። ሕጂ እውን ክደግማ እየ። ኣበይ ተበፂሑ ኣሎ፣ እንታይ ተዓሚሙ ኣሎ እንተፈለጠ እቲ ደላይ ፍትሒ ተስፋ እዩ ዝህቦ። ስለዚ እቲ ትገብርዎ ዘለኹም ስራሓት ብጣዕሚ እየ ዘድንቐኩም፣ ዓወት ከዓ ይምነይ። ሕጂ እንታይ እዩ እቲ ኩሉ ግዜ ንብሎ ንደልዮን እዚ ህዝቢ እውን ዝሓቶ ዘሎ ምጥርናፍ እዩ። ከይተጠርነፍካ ኣብ ሓደ መኣዲ ከይመፀኻ እቲ ትበፅሖ ትደሊ ዕላማ እቲ ሽቶ ክትወቅዕ ኣይትኽእልን ኢኻ። ሕጂ ከመይ እዩ እዘን ሲቪካዊ ማሕበራት ኣለዋ፣ በብናተን ብዙሓት ማሕበራት ኣለዋ። ሕጂ እዚኣተን ሓደ ዕላማ ሓደ ትንቢት ዘለወን ኩልኻ ብሓደ ተጠርኒፍካ በብቦታኻ ዘለዎ ሽማግለኻ ወይ ወከልትኻ መሪፅካ እቶም ደሓር ካብ ሓደ ቦታ ካብ ዞባ ናብ ዓዲ፣ ካብ ዓዲ ከዓ ናብ ሃገር፣ ካብ ሃገር ከዓ ብዓለም ደረጃ ኣብ ዓለም ዘለዉ ኩሎም ደለይቲ ፍትሒ ወወከልቶም መሪፆም ተራኺቦም ጉባኤ ተገይሩ ብናይ ዓለም መሪሕነት ክውክለና ዝኽእል ኣብ ኩሉ ስራሓትና ከሳልጡልና ዝኽእሉ ድሌት ናይቲ ህዝቢ ከማልኡ፣ ፀዋዒት ናይቲ ህዝቢ፣ ኣውያት ናይቲ ህዝቢ ኣብ ሃገር ዘሎ ወኪሎም ክሰርሕሉ ዝኽእሉ ምስ ናይ ውሽጢ ዘሎ ምንቅስቃሳት ከ ኣሎ ተኮይኑ ምስኡ እንዳተራኸቡ ነቲ ክግበር ዘለዎ ቃልሲ ክመርሑ ዝኽእሉ መራሕትና ምኩራት ክንመርፅ ኣለና። እዚ ናይ ሲቪካዊ ምንቅስቃስ ክንብል ከለና ውድባት ከዓ ናይ ነዊሕ ዝሰርሕሉ ኣገባብ ስለ ዘለዎም ንሳቶም ከዓ ተስፋ ገብር ኣብ ሓደ መኣዲ ክመፁ፣ ኣብ ሓደ መኣዲ ኮይኖም ተጠርኒፎም ወከልቶም ካብ ነፍሲ ወከፍ ውድቦም፣ ኣነ ንዓታቶም ከም ናተይ ትንቢት እየ ዝዛረብ ዘለኹ እምበር ናቶም ኣገባብ ኣሰራርሓን ከመይ ይኸዱ ባዕላቶም ዝፈልጥዎ ነገር ተመክሮ ስለ ዘለዎም፣ ግን ከም ድልየት ናተይ ከም ደላይት ፍትሒ መጠን ተጠርኒፎም ናቶም ካብ ነፍሲ ወከፍ ወድቦም ወኪሎም ገይሮም ምሳን ናይ ሲቪካዊ ማሕበራት ብዓለም ደረጃ ክንመርፆም ዘለና ብሓደ ኮይኖም ኢድ ንኢድ ተተሓሒዞም ነዚ ዘሎ ፀገም ክኣልዩ ክኽእሉ እቲ ዝሓሸ መንገዲ እቲ ህዝቢ እውን ከምዚ ናተይ ኣተሓሳስባ እዩ ዝሓስብ። ስለምንታይ ብስምረት ብሓደ ዘይኮኑ ዘይጥመሩ እንዳበለ መዓልቲ መዓልቲ ዝገብሮ ፀዋዒት ስለ ዝኾነ ከምኡ እንተተገብረ ነቲ ቃልስና ከቀላጥፎ ክእል ይመስለኒ። እታ ካልኣይቲ ዝበልካያ ናይ ደቂ ኣንስትዮ ምትእኽኻብ ዝገብርኦ ዘለዋ ብጣዕሚ ተስፋ ዘለዎ ነገር እዩ። ክሳዕ ሎሚ ደቂ ኣንስትዮ ኣብቲ ናይ ደንበ ፍትሒ ዋላ እኳ በብ ሲቪካዊ ማሕበራት ዝንቀሳቐሳ እንተነበራ ከምቲ ዝድለ ከምቲ ኣብ ቃልሲ ናይ ኤርትራ ናይ ሊበሬሽን ዝነበረ ሓይሊ ኣይተራእየን። ሕጂ ግን ተበጊሰን ኣለዋ። ናይ ብሓቂ ተስፋ ዝህብ እዩ። ስለዚ ንሳተን ድሕር ደኣ ጠርኒፈን ነቶም ውድባት እውን ዝተፈላለዩ ኣብ ሓደ ማኣዲ ከብፅሕኦም ክጥርንፍኦም ክኢለን ዓቢ ተስፋ እዩ እዚ። ኣነ 100 ካብ 100 እየ ዝድግፎ። ንምንታይ ጓል ኣንስተይቲ ዝኣተወቶ ምንቅስቃስ ቃልሲ ዕዉት ምዃኑ ካብ ታሪክ ስለ ዝተምሃርና። ኣዴታት ሓያላት እየን እንድሕር ተላዒለን። ስለዚ ኒሕ ዘለወን ብደቀን ድሓዝና ብኣሕዋተን ድሓዝና ደቂ ኣንስትዮ ብብዝሒ ከም ዘለዋ ይኣምን እየ። ግን ክሳብ ሕጂ ካብቲ ገዝአን ኣይወፃን ነይረን፣ ኣይተዛረባን፣ ድምፀን ኣየስምዓን። ሕጂ ግን ተበጊሰና። መንእሰያት በዓል ዮርዳኖስ ኣብዚ መፅያ ዝተዛረበት፣ ካልኦት እውን ብዙሓት በሽሓት ክህልዋ ክእላ እየን። መንእሰያትና ንፉዓት ሓያላት። ስለ ደቅኽን ሸጥ ኣቢልክን ኣሰር ኣዴታትክን ሰዓባ እየ ዝብለን ኣነ ኩሉ ግዜ። ንስኻትኩም ኣቦታትን ኣሕዋትን ኣብ ጎነን ከም ዘለኹም ከዓ ይኣምን እየ። ኩልና ደላይ ፍትሒ ክበሃል ከለኩ ናይ ደቂ ኣንስትዮ ናይ ደቂ ተባዕትዮ ትብለን እየ፣ ናይ ሓባር እዩ እቲ ቃልሲ። ስለዚ ተሓባበርወን። ሕጂ እየን ጀሚረንኦ ዘለዋ። ኣብ ጎነን ክንከውን ኣለና። ብዝኾነ መልክዕ ክንሕግዘንን ሞራል ክንህበንን ክብል እየ ዝፈቱ። ዓወት ከዓ ይምነየለን። ናይ ብሓቂ ኣነስ ንዘለኹም ገሊኹም ወረቐትን ፒሮን ሒዝኩም ሲ ዋ 57 እንድሕር ኣብ ስኩል ኦፍ ነርሲንግ ኣትያ ሕጂ ገሌልኩም ደማሚርኩም ዓመተይ ክንደይ ምዃኑ ገሚትኩም ኣለኹም። ናይ ዕብየት ዕድመ ቁሩብ ናይ ጥዕና ጉድለት እውን ክህልወኒ ስለ ዝኽእል እምበር ከምቲ ናይ ቀደም ተዝኾንሲ ኣብ ዝኸድኦ ከይደ ምስኣተን ኣጆኹም ክብል ክጠቕዓለን ምፈትኹ። ግን ዘለኽዎ ኮይነ ምስአን ኣለኹ። ብሞራልን ብካልእ ዘድልየንን ሓገዝ ከዓ ኣብ ጎነን እየ ዘለኹ። የቐንየለይ ብርሃነ። Thank you ወዲአ። ካልእ ዘይሰማዕኻኒ ምትእስሳር ኣብኣ ከለኹ ካይዱ ዘሎ ሰሚናር ወይ ኣሕሊፈዮ ዘለኹ ናይ ሎም መዓልቲ ኣብ ስኒትና እውን ክህሉ ስለ ዝኽእል ክትሰምዖ ትኽእል እንዲኻ። ብሓፈሽኡ ግን ብኩነታት ናይ ክንክን ጥዕና ኣገልግሎት ጥዕናስ ከመይ ከም ዝነበረ ናይ ሕክምና ኣብቲ ቀደም ግዜ ቅድሚ እዚ ስርዓት ናይ ዘሎ ምምፅኡ ሕጂ ኸ ኣብ ከመይ ወዲቑ ኣሎ ንሱ ምንፅፃር እቲ ዝነበረ ተወፋይነትን ኩሉን ኣሰራርሓ ምዕቡል ከም ዝነበረ ካብ ወፃኢ ሃገራት ከይመፅኦም ኣብ ኤርትራ ይሕከሙ ከም ዝነበሩ ገሊፀ ኣለኹ። ግን ብሰፊሑ ከይደግሞ ሕጂ ክትሰምዖ ኢኻ ኣብኡ። Thank you ብርሃነ። ኦኬ ኣለኹ ዶ ኣቶም ኣቦጋይ ቁሩብ ገለ ክልተ ሓሙሽተ ደቂቕ ተንቀሳቐሳ ነዊሕ ሒዝናክን ግዜ ገለ ሓሙሽተ ደቂቕ ተንቀሳቐሳ። ሓንቲ ንእሽተይ ሓውና ምሳና ዘሎ ኣብ ሆላንድ ዘወፈያ ኣላ ነዚ ገዛና። ደሓን ሓፃር ኣስምዕዎም ሕድሪ ጀጋኑና። ምዚ ሕጂ ሒዝክንኦ ዘለኽን ኣርእስቲ እውን ንዓኽን ንዓና ንኹልና ክስታይ ዝኾነት ሓንቲ ሙዚቃ ኣላ ከስምዓኩም እየ። ገለ ይሰርቁና ደኣ እምበር ከተዕርፋ ቁሩብ ገለ ሓሙሽተ ደቂቕ ድሓር ሓንቲ ክልተ ሕቶ ተቐቢልና ክንዛዝሞ ኢና እቲ ናይ ሕቶን መልስን መድረኽ። ኣዴና በጋይት ነዊሕ ስለ ዝሓዝናክን ሰዓታት ቁሩብ ዕረፍቲ ክትገብራ በዚኣ ዜማ ሕፅር ኣቢልና ክንቅፅል። ኣዴና በጋይት እስማዕ ኣለኹ። ቢዋይስ ሓወይ ካልኦት ቁንጭ ኣሎ እንተኮይኑ።